ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8ን ፈረቓን ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና ብዛዕባ ኣብ ክልተ ዝተፈላለዩ እዋናት ዝተኻየደን ዝካየድ ዘሎን ናይ ህዝቢ ኤርትራ ናይ ይኣክል ቃልሲ እዩ። እቲ ቀዳማይ ይኣክል ህዝቢ ኤርትራ ተዓሚፁ ሃገሩ ብሓይሊ ምስ ተወስደቶ፣ ነቲ ብሓይሊ ዝተወስደና ብሓይልና ክንመልሶ ኢና። ሓደ ኤርትራውን ሓንቲ ጥይትን ክሳዕ ዝተርፍ ክንቃለስ ኢና ኢሉ ብመሪሕነት ሓምድ ኢድሪስ ዓዋቴ ኣብ 1961 ከምዚ ሎሚ 1 መስከረም ን30 ዓመታት ዘካየዶ ቃልሲ እዩ። እቲ ካልኣይ ይኣክል ህዝቢ ኤርትራ ድሕሪ ዕጹብ ቃልሲ ሃገራዊ ናጽነቱ ምዕዋቱ ክሳዕ ሎሚ ን28 ዓመታት ኣብ ትሕቲ ብውልቀ መላኺ ዝምራሕ ህግደፍ ዘካይዶ ዘሎ ኣንጻር ዘቤታዊ ጭቆና እዩ። ብዛዕባ እዚ ጉዳይ እዚ ከዋግዑና ሒዘልኩም ቀሪበ ዘለኹ ሓደ ኣቶ ኪዳነ ሓጎስ፣ ክልተ ከዓ ኣቶ ክብረ ኣብ ተስፉ እዮም። ኣብ ኩሉ ግዜ ከምቲ ዝሓቶን ዘቕርቦን ርእይቶ፣ ነቐፌታ፣ ሕቶ ክለኣኸልና ስለ ዝኾነ፣ ክለኣኸልና ስለ ዝጠልብ፣ ኣብ ዝሓለፈ እዋናት ካብ ዝተፈላለዩ ተኸታተልቲ ዝመፀና ኣሎ። ሓደ ካብኡ ኣብ ከባቢ ሰዓት 8 ኣቢለ ንክቡራት ኣሕዋት ክሓቶም እየ። ንከታተል። ናባኻትኩም ክምለስ ብዛዕባ ዘን ሓደ ዝትሕዝቶአን ክብለ ንኽእል ኣብ ክልተ ዝተፈላለየ እዋናት፣ እቲ ሓደ ብ61 ድሕሪኡ ብልዕሊ ፍርቂ ዘመን ሕጂ ዘካየዶ ዘሎ ቃልሲ ህዝቢ ኤርትራ፣ ትሕዝትኡ፣ ንምንታይ ተበጊሱ፣ እንታይ ንምዕዋት እስከ ግለጹልና። መን ኢኹም ይቕረብ? ኪዳነ። ኦኬ፣ ኦኬ፣ መምህር፣ ሎሚ ህዝቢ ኤርትራ ሎም መዓንቲ 1 መስከረም እንዲ? እወ። ናይ 1 መስከረም በዓሉ የብዕል ኣሎ ህዝቢ ኤርትራ። ካብ 1961 ክሳብ ሕጂ 58 ዓመታት ሓሊፉ ማለት እዩ። ልክዕ። 58 ዓመታት፣ መበል 58 ምውላዕ ብረታዊ ቃልሲ። እሞ ካብ 1942 ጥልያን ምስ ወፀ ጀሚርካ፣ ክሳብ 1961 እቲ ኩሉ ውዲታት ናይ ጎበጣ ብባዕዳዊ ሓይሊ፣ ብባዕዳዊ ጸላኢ፣ ብፍላይ ብኢትዮጵያ ብምትሕብባር ምስቶም ሓያላት ሃገራት ዓለም ውሕዱ ምስ ክፋሎም ኮይኑ፣ ናብ ጎበጣ ገጹ ብዘድሃበሉ እዋን እቲ ኩሉ ውዲታት፣ እቲ ኩሉ ጻዕርታት፣ እቲ ኩሉ ሕድሕዳዊ ምክፍፋል ብ1961 ብመሪሕነት ጅግና እድሪስ መሓመድ ዓወተ ብረታዊ ቃልሲ ጀሚሩ ማለት እዩ። መስ ይኣክል ውዲታት ይኣክል፣ ናይ ጎበጣ መደባት ተባሂሉ ብሓይሊ ተታሒዝና፣ ብሓይሊ ኸ ንግደድ ብረትና ኣልዒልና ንነጻነትና ክንመውት ኢሉ፣ ዝወልዖ ቃልሲ እዩ። እሞ ሕጂ ኣብዚ መበል 58 በዓል ምውላዕ ብረታዊ ቃልሲ ህዝቢ ኤርትራ ኣብ ትሕቲ እንታይ ኩነታት የብዕሎ ኣሎ? ከምቲ ይኣክል ጎበጣ ኢሉ ብረት ዘለዓለ፣ ሕጂ ኸኣ ይኣክል ዘቤታዊ ጭቆና ኢሉ ኣንጻር ስርዓት ኢሳያስ፣ ኣብ ትሕቲ ይኣክል ዝብል ምንቅስቓስ ወይ ጭርሖ፣ ይነዓዓብ ኣሎ ህዝብና። እሞ ከምቲ ብረታዊ ቃልሲ ኣብ ዝጀመረሉ እዋን ዝነበረ ሓጎጽጎጻት፣ ሕጂ እውን ነቲ ዘቤታዊ ጭቆና ንምልጋስ ዝኾነ ይኹን ሽግራት ከየጓነፎ ብልሙጽ ብጥጡሕ መንገዲ ክኸይድ ከም ዘይኮነ ፍሉጥ እዩ። ሕጂ ግን ንሕና ካብ ዝሓለፈ ተመክሮታት ተማሂሩ ህዝብና ሓቢሩ ኢድ ንኢድ ኮይኑ ነዚ ዘቤታዊ ጭቆና ኣብ ዝቐልጠፈ እዋን ከልግሶ እዩ እቲ ጻዋዒትና። ኣብ ናይ ሕጂ ይኣክል ካልኣይ ምዕራፍ ናይ ይኣክል ኢልካ ቀሪብካዮ ሓው ዘርኡ። እሞ ኣብ ትሕቲ እዚ ኩነታት እዚ እቲ ይኣክል ናይ ኢድሪስ መሓመድ ዓወተ፣ ነቲ ኩሉ ዝሓለፈ ውዲታት እዩ ነይሩ። ኣብ ርእሲ ህዝብና ማሕለኻታት ብብረት ጥራሕ እዩ። ሕጂ ኸኣ ህዝብና ኸኣ ይኣክል ክብል ከሎ ነቲ ኩሉ ኣንጻር ህግደፍ ካብ 1991 ምሕራር ኤርትራ ጀሚሩ ዝተኻየደ ቃልስታት ማለት እዩ። ናይ ማይ ሓባር ነይሩ፣ ናይ ኣካለ ስንኩላን 993 ናይ ሰራዊት ምንቅስቓስ ነይሩ። እቲ ኩሉ ኣደዳ ቤት ማእሰርቲ፣ ኣደዳ ቅትለት፣ ኣደዳ ኣበይ ኣተው ዘይበሃሉ መንእሰያትን ዓበይትን ህግደፍ ናይ ጭቆና ስርዓቱ ክተክልሲ ምስ ህዝቢ ኤርትራ ብዙሕ እዩ ተጠማጢሙ። እሞ ይኣክል ሕጂ፣ እዚ ናይ ሕጂ ይኣክል፣ ዝልለ ደረጃ ተወሊዑ ዘሎ ውሽጢ ናብ ደገ ኣካል ናይቲ ኩሉ ዝሓለፈ ቃልስታት ኣንጻር ዘቤታዊ ጭቆና እዩ። ሕጂ፣ እቲ ይኣክልሲ ከም ናይዚ ኣካልን ተምሳልን ኮይኑ ቅጽል እንድሕር ኮይኑ፣ ምስ መጻኢት ኤርትራ ኸኣ እንዳተኣሳሰረ ክኸይድ እንድሕር ኮይኑ፣ ኣወዳድብኡ፣ ኣተሓሕዝኡ፣ መሪሕነቱ፣ እዚ ኩሉ ዓበይቲ ናይ ውደባን ናይ ኣካያይዳን ናይ ሕድሕድ ርኽክብን ሕቶታት ከልዕል እዩ። ብፍላይ እቲ ኩሉ ክሳብ ሕጂ 10 ግዜ ብተደጋጋሚ እናተሃርመ ዝጸንሐ ሃገራዊ ሓይልን ሃገራዊ መንነትን ሃገራዊ መንፈስን፣ እዚታት፣ እዘን ዓበይቲ ነጥብታት እዚአን ኣተኲሩ፣ ብመሰረት ናይ መጻኢ ትምኒታትና፣ ባህግታትና ክኸውን፣ ርኽክብና ሃገራዊ ክኸውን፣ እቲ ርኽክብና ፍትሓዊ ክኸውን፣ እቲ ርኽክብና ሕጋዊ ክኸውን፣ እቲ ርኽክብና፣ ነነድሕድና ብኣወንታዊ መንፈስ ክንጸላሎ እሞ ኣብ ጥንሲ ናይ ኤርትራ እዩ እቲ፣ ናይ መጻኢት ኤርትራ እዩ እቲ ጉዳይ ክምእከል እምበር ዳርጋ ኣብ ልዕሊ ህግደፍሲ ሙሉእ ብሙሉእ ህዝቢ ኤርትራ ተሰማሚዑ ኣሎ። ተሰማሚዑ እንታይ ማለት እዩ? ብህግደፍ ኣቢልካ፣ ናብ ዝኾነ ይኹን መኣዝን ክትከይድ ከም ዘይትኽእል፣ ግደፍ ዶ ህዝቢ ኤርትራስ ዋላ ኩሉ ዝምልከቶ ሓይልታት እውን፣ ወዲኡ ምስ ህግደፍ። እሞ ሕጂ ንሕና ኤርትራውያን ብሓድሽ መንፈስ፣ ከመይ ጌርና ንተኣሳሰር? ኤርትራሲ መዓርፎ ግዝእቲ እያ ኣይና ንብል ንሕና ኣብ ምንቅስቓስና። መዓርፎ ግዝእቲ እንታይ ማለት እዩ? ብዘመናዊ መንገዲ ክትስራዕ። ብባህርያታ ዘመናዊ እያ፣ ዘመናዊት እያ። እንታይ ማለት እዩ? ንዝጠመዩ ደቃ ክትዕንግል፣ ንቦኾራ ናይ ምዕባለ ወይ ዘመናውነት፣ ክትምልእ ናብ ዝገጻ እያ ክትከይድ። እሞ ሕጂ ኤርትራ፣ መላመዲ ወይ መጻወቲ ናይ ቀባይል ጎይቶት ኣይኮነትን። ኤርትራ መጻወቲ ናይ ጉጅላዊ ፖለቲካ ኣይኮነትን። ኤርትራ መጻወቲ ናይ ተልመደን ፖለቲካ ኣይኮነትን። እሞ ህዝብና ኣብ ዝሓለፈ 58 ዓመትሲ መዓት ተመክሮ ዘለዎም፣ መዓት፣ ብቕዓት ዘለዎም ቀጸላታት ወይ ሓይልታት ወይ ባእታታት ዘጥረየ እዩ። እሞ እዚ ብፍላይ እቲ ሃገራዊ ሓይሊ ኮነ ኢሉ ሕጂ ብሓድሽ ምትእስሳር ክኣቱ፣ ሃገሩ ከውሕስ፣ ሃገሩ ከድሕን፣ እሞ እቲ ቦኺሩ ዘሎ መሰረታዊ ዜግነት ከመይ ጌርና ንሃንጾ? እቲ ሕቶ ሕጂ ኣብ ከባቢ እዚ ይኣክል ዝብል ምንቅስቓስኒ እተን ቀንዲ፣ እተን ዓበይቲ ነጥብታት፣ እቲ ይኣክል እንታይ ማለት እዩ ብግቡእ ምርዳእ፣ እቲ ህዝቢ ዝደመየሉ፣ ህዝቢ ዝተሳቐየሉ መስርሕና ሕጂ፣ ገለገለ ጉጅለታት፣ ከም ተመክሮ ናይ ካልኦት ኣህዛብ ዝምስክሮ፣ ከምዚ ናይ ኣንበሳ ብፅሒት ክረኽቡ ክብሉ ንኻልኦት ጉጅለታት ናይ ምስጋርን ምውሳንን ዓይነት መታን ከይርእዩ፣ ሕጂ እቲ ይኣክል ኩሉ ግዜ ንሓቂ እንዳረኣኻ ትም ምባል ይኣክል። ኩሉ ንፍትሒ ዘገልግል፣ እንድ ኩሉ ኸዓ፣ ኩሉ ንፍትሒ ዘገልግል መትንታትና ክንሰራርዕ። እዚ እቲ ሓፈሻዊ ናይ ኣብ ትሕቲ ይኣክል ከልዕሎ ዝደሊ፣ እዚ ናይ ሕጂ ናይ ዜግነት ምርግጋጽ። ክሳብ ሕጂ ከምቲ ብቐዳማይ ክንብሎ ዝፈተና ደቀባት ኢና፣ ናይ ኤርትራ ሃገርና ነፃ ወፂኣ፣ ዜግነትና ግን ኣይረጋገፅናን። ሕጂ እቲ ናይ ይኣክል ምንቅስቃስ እንታይ እዩ? ብመሰረቱ ዜግነት ኤርትራዊ ውልቀ ሰብ ከረጋግፅ ክብገስ ማለት እዩ። ነፃ ክንወፅእ ካብ ዜጌታዊ ጭቆና። ሳልሳይ ናይ ቀዳመይቲ ይኣክል ነፃ ሃገር ሂባትና። እዛ ናይ ሕጂ ይኣክል ከዓኒ ነፃ ውልቀ ሰብ ከመይ ትህበና? ነፃ ኤርትራዊ ውልቀ ሰብ ከመይ ትህበና? ኣብዚ ንግዚኡ ጠጠው ከብለ፣ ድሓር ብመልክዕ ሕቶን መልስን ርእይቶታተይ ከስፍሕ እየ። ቀኒየለይ። ግርም፣ ኪዳነ፣ ክብረኣብ ኣለኻ ዶ? ኣለኹ ዞሮ፣ ከመይ ቀኒኻ? እመስገን ነው። ጉንፋዕ ሒዙካ ድዩ? ኖ፣ ገዲፍና ሕጂ ክብል ኦኬ። ካብዚ ቀጺልካ ትብሎ፣ ትበና ገለጻ እንታይ ኣሎ ብዛዕባ እዚ ዝተጠቕሰ ርእስቲ? ክልተ ነገር ናይቲ ይኣክል ኪዳነ ጽቡቅ ገይሩ እንዲገልጽዎ፣ ሕጂ ገለገለ ትርፍራፍ ተልዩ ኣነ ከዓ ላሉ ማለት እዩ። መጀመርያ እቲ ሕቶ ናይ ይኣክል ብሪቶ ሃገራዊ ሕቶ እዩ። ሃገራዊ ሕቶ ስለ ዝኾነ፣ ልዑል ምንቅስቃስ ናይ ሓንቲ ሃገር እዩ እሞ፣ እቲ ናቱ ጭርሖ ወይ እቲ ናቱ ሪቨርበሬሽን ንብሎ ብቋንቋ እንግሊዝ እንታይ ማለት ንሱ ዘልዕሎ ስምዒት ከቢድ እዩ ኣብ ውሽጢ ሓንቲ ሃገር። ስለዚ ብዙሕ ነውፂ ኣሎ ማለት እዩ። እቲ ሃገር ኣብ ኤርትራ ከዓ ከምቲ ንሪኦ ዘለና ብዙሕ ነውፂ ኣሎ። ሃገር ዳርጋ ኣብ ምብራዕን ገጻ እያ ትኸይድ ዘላ። እዚ ንኹሉ እቲ ዝሰምዕ እዝኒ፣ እቲ ዝፈልጥ ሓድሽ ነገር ኣይኮነን። ሕጂ ክደጋግሞ ይደልን እየ። ጉዳይ ግን እንታይ እዩ፣ እቲ ሃገራዊ ቃልሲ ክሳብ ሕጂ ዘካየድናዮ ኣብ ሽግር ኣሎ። ሕጂ ብኡ ምኽንያት እዩ ንሕና ቅድሚ ገለገለ ዓመታት ሕጂ ይኣክል፣ ዝኣክል ርኢና፣ ዝኣክል ሰሚዕና፣ ዘይተሰምዐን ዘይተገብረን የለን ኣብ ሃገርና። እሞ ይኣክል ኢሉ ይተስእ እዚ ህዝቢ እዚ ኢልና ጨራሕና ማለት እዩ። እቲ ግዜኡ ኣኺሉ ሕጂ ጭርሖ ንህለ ይጭራሕ ኣሎ ብኩሉ ሸነኽ። ስለዚ እቲ ቃልሲ ተወሊዑ ኣሎ። ግን ኣብዚ ብዙሕ ክንጥንቀቐሉ ዘለና እዚ ፖለቲካ እዩ። ከምቲ ደጋጊምና ኣብ ዝሓለፈ ፈነወታት ናትና ዝገለጽናዮ፣ ገለገለ ነናእሽቱ ጉጅለታት ነዚ ኩነታት እዚ ተጠቒሙ፣ ኣብ ውሽጢ ተሓቢኡ፣ ናቱ ኣጀንዳ ይኹን ናቱ ክብደት ክዕቢ ከይፍትን ምጥንቃቕ ከድሊ እዩ። ስለዚ ኩሉ እቲ ይኣክል ኢሉ ዝንቀሳቐስ ዘሎ ሓይልታት፣ እቲ ዝመፅኦ ዘሎ መልእኽትታት እቲ ዝበሃሎ ዘሎ ነገራት ኩሉ ብሃገራዊ ዓይኒ ጥራሕ ዘይኮነ ገለገለ ተንኮላት ክህሉ ከም ዝኽእል ክጥንቀቕ ኣለዎ። ስለዚ እዚ ንሕና ሓደ ካብቲ ግቡኣትና ኢና ንወስዶ ከም ምንቅስቃስ ንጋባእ። ዝኾነ ይኹን ከምዚ ዓይነት ነገራት እንድሕሪ ክንርኢ ኮይንና ብዘይ ፍርሒ ብዘይ ንሓፍነት ክነጋልፆ ኢና ማለት እዩ። ስለምንታይ እቲ ጉዳይ ጉዳይ ሃገር እዩ፣ ሲሪየስ እዩ። ናይ ገለ ጉጅለታት ጥቕሚ ወይ ናይ ገለ ገለ ጉጅለታት እስታይ ክሕሉ ኣይክእልን፣ ይኣክል ናይ ከምዚ ዓይነት ታሽሙ ኢልና ኢና ተበጊስና ዘለና ማለት እዩ። ስለዚ እቲ ጉዳይ ሃገራዊ እዩ። ኩሉ እቲ ሃገራዊ ሓይልታት ከዓ ይምልከቶ እዩ፣ ክእከብ ከ ኣለዎ። ሕጂ እታ ቁም ነገር ኣብዚ እንታይ እያ እንድሕር ክንብል ኮይንና ከመይ ገይሩ እዩ እዚ ሃገራዊ ሓይሊ እዚ ከም ሓይሊ ዝጥርነፍ? እዚኣ እታ ዓባይ ክትብል ናህና ማለት። ሕጂ ኣብዚ ይኣክል ዝበሃል ምንቅስቃስ ንበይኑ ኣብ ቫክዩም ንበይኑ ከም ዝንቀሳቀስ ጌርካ ምርኣይ ሓደገኛ እዩ። ካልኣይ ከዓ እቲ ፖለቲካዊ ሓይልታት፣ ፖለቲካዊ ውድባት ንነዊሕ ዓመታት ዝተቃለሰ ምኩር እዚ ሓይልታት እዚ ከዓ ነዚ ይኣክል ዝብል ናይ ህዝቢ ምንቅስቃስ ስልል ኢሉ ክሪኦ ከማን እዚ እውን ካልኣይ ጌጋ እዩ ማለት እዩ። ሕጂ እቲ ጉዳይ ዘሎ እንታይ እንድሕር ክንብል ከለና እቲ ህዝብን እቲ ውድባቱን ከመይ ገይሩ ሓደ ሲነርጂ ወይ ሓደ ዓይነት ኣሰራርሓ ይፈጥር። እዚኣ እታ ክንገብራ ዘለና ከም ቅጽበት ማለት እዩ። እታ ሕቶ ንሕና እዚኣ ተመክሮና እዚኣ እያ። ስለዚ እቲ ካብ ካልእ ተመክሮታት ክንመሃር ኣለና ወይ ቅድሚ ሕጂ ዝተገብረ ነገራት ክንርኢ ኣለና። ጌጋታት ካብ ቅድሚ ሕጂ ከምዚ ናትና ኩነታት ዝገጠሞም ሃገራት ካብኡ ተማሂርና ነቲ ናትና ጉዳይ ክንሕፅሮ ኣለና ኢልካ ምትንባይ ወይ ካብ ትምኒት ከምዚ ዓይነት ክህልወና ኣገዳሲ እዩ። ግን ናትና ኩነታት ካብ ፍልይ ዝበለ ምዃኑ ክንርዳእ ኣለና ማለት እዩ። ጉዳይ ሃገርነት ናትና፣ ሃገራዊ ስምዒት ናትና፣ ኣመጻጽኣ ናይቲ ሃገራዊ ስምዒት ናትና ወይ ሃገርነት ናትና ምስቲ ናይ ካልእ ብዙሕ ክፍለ ይኽእል እዩ። ናትና ኩነታት ፍሉይ እዩ። ኣንተይ፣ ከምኡ የለን ኣብ ካልእ ማለትና ኣይኮነን። ግን እቲ ንኣና ገጢሙና ዘሎ ሕጂ ኩነታትን እቲ ንሕና ዝሓለፍናዮ ተመክሮን ፍሉይነት ክህልዎ ይኽእል እዩ። ስለዚ እዚ ፍሉይነት እዚ እውን ንበይኑ ክንጥምቶ ኣለና ማለት እዩ። ስለዚ እቲ ንኡ ንበይኑ ክንጥምቶ ኣለና፣ ሰብና ክንቀድሕ ኣይንኽእልን ኢና። ወይ ኣብ ቲዮሪ ብዙሕ ክምርኮስ ኣይንኽእልን ኢና። እንታይ ደኣ ነቲ ግድላት ናትና ከም ኣሳይ ከም ግድል ርኢና ኢና ክንፈትሖ ዘለና ማለት እዩ። ኣብዚ ተበላሓትነት ከድሊ እዩ። ብጣዕሚ ተበላሓትነት ከድሊ እዩ። ስለምንታይ? ነቲ ሃገራዊ ሓይልታት ናትና ከመይ ጌርና ንጥርንፎ? ሕጂ ንሕና ከም ፕሮፖዛል ብዙሕ ግዜ ደጋጊምና ዝገለጽናዮ ነገር እንታይ እዩ? ዝሰርሕ ሓይሊ፣ ኮኣሊሽን ክፍጠር ኣለዎ። ቅድሚ ሕጂ ተመክሮና ዝሕብሮ ዝኾነ ይኹን ዋላ ውልቀ ሰብ ክተርፍ የብሉን፣ ኩሉ ክእከብ ኣለዎ ኢልካ፣ ነዚ ነገራት እዚ ምፍታን ዳርጋ ብዙሕ ግዜ ኣብ ክልተ እዩ ዘንብረካ ማለት እዩ። ነዚ ግፋኛ ስልጣን ከዓ ብክልተ ክነልግሶ ኣይንኽእልን ኢና። ብተሪር ምጥርናፍ ኢና ክነልግሶ። ብተሪር ምጥርናፍን ህዝባዊ ናዕብን ኢና ክንድርብዮ ንኽእል። እዚ ክንፍጽም እንድሕር ኮይና ናይ ብሓቂ ተግባራዊ ዓይነት ርክክባት ከድሊ እዩ። ሕጂ ኣነ፣ ከም ኣብቲ መንፈስ ናይ ምንቅስቃስ ናትና ተመርኩሰ ክብላ ዝደሊ ሓዳሽ ነገር እንተልየ ኣብዚ እንታይ እዩ? መርሕነት ናይዚ ከምዚ ዓይነት ሲነርጂ ወይ ከምዚ ዓይነት ምትእኽኻብ ብኣክለሜሽን ክኸውን ኣሎ። ኣብ ፖለቲካዊ ምስሕሓባት ዘየትርፍ ብኣክለሜሽን ሓደ መርሕነት ክንፈጥር ኣለና። ካብ ኩሉ ዝተፈላለየ ሸነኻት ክግበር ይከኣል ድዩ? እወ ይከኣል። ከመይ እንድሕር ክንብል ኮይና፣ እዚ ኣብ እንታይ ሽሙ፣ ኣብ ጉዕዞና እናተፈፍና ክንከይድ ንኽእል ጉዳይ እዩ። ግን እዚ ብጣዕሚ ተደላያይ ሓደ ናይ ብሓቂ ሃገራዊ ዓይነት እንታይ ሽሙ ዘለዎ ክፍጠር ኣለዎ፣ ክፍጠር ኣለዎ ኢና ንብል። ኩሉ እቲ ሓይልታት ገልመለ ዝእክብ ማለት እዩ። እዚ እንድሕር ጌርና እቲ ሃገራዊ ባህሪ ናይቲ ቃልሲ ክንሕሉ ንኽእል። ካልኣይ እውን እቲ ዝተፈላለየ ካልእ ሸነኻት ጸገማት ዘለና ነዚ ኸኣ ክንኣልዮ ንኽእል ኢና። ሕጂ ነዚ ክንዲ ንሃርሞ ክነቃልሶ ንኽእል ኢና። እሱ እዩ ኣብኡ ዘሎ እቲ ብቕዓት። እቲ ፍልልያት ክተቃልሶ እንድሕር ክኢልካ ኣብኡ እዩ ዘሎ እቲ ብቕዓት። እሞ፣ እንድሕር ናይ ብሓቂ ሓደ ዘላቒ ዓይነት ስርዓት ክንፈጥር እንተኾይንና፣ ናይ ብሓቂ ሓደ ሪሊ ኣብ ሕጊ ዝተመርኮሰ ቅዋማዊ ዓይነት ስርዓት ክንፈጥር እንድሕር ኮይና ግድነት ክንሓልፎ ዘለና ፕሮሰስ እዩ። እዚ ሳይንስ ናይቲ ቃልሲ ዝሓቶ እዩ። ኣብ ንስእልካ ምሽጣላት ገለ መለ ሓደ ንሓደ ስኮር ክገብር፣ ሓደ ንሓደ ከውድቕ፣ እዚ ከብቅዕ ኣለዎ። እዚ ቦታ የብሉን ካብ ሕጂ ኣብ ንገብሮ ቃልሲ። ስለምንታይ? ሓደ ሲሪየስ ነገር እዩ እዚ። ናይ ዓበይቲ ሰባት ጉዳይ፣ ናይ ቆልዑ ጉዳይ ኣይኮነን። ናይ ከምቲ ኪዳነ ዝብሎ ዝጸንሐ ናይ ተልመደን ፖለቲካ ኣይኮነን። በዚታት ገለ መለ ኣብ ንኸዶ ነገር የለን። ምግላጹ እውን ኣይተርፎን እዩ። ዝኾነ ይኹን ንእሽተይ ሓይሊ ገለ እንድሕር ፈቲኑ ንኽስሑ ኣይተርፎን እዩ። ስለዚ ድሕሪ ሕጂ ጠጠው ከም ዘየብለና ንፈልጥ ኢና። ሕጂ ተመኩርና ኢና። ስለዚ ድሕሪ ሕጂ ድሕሪት ከም ዘይመልሰና እውን ንፈልጥ ኢና። ኦኬ፣ ዝተሰግረ ብዙሕ ነገራት ስለ ዘሎ ማለት እሞ እንታይ እየ ዝብል ዘለኹ፣ እቲ ሃገራዊ ሓይሊ ግድነት ሕጂ ክተኣኻኸብ ኣለዎ። ግዜኡ ሕጂ እዩ። እሞ እቲ ሃገራዊ ሓይሊ እንድሕር ዘይተኣኪቡ፣ እቲ ግደ ናቱ ክጻወት እንድሕር ዘይጀሚሩ፣ ስጉምቲ ኢና ክሒድና ማለት እዩ። ጉዳይ እቲ ስርዓት ዝመሽመሸ ስርዓት፣ ዝደኸመ ስርዓት፣ ብሰንኪ ድኽመት ናይቲ ተቃውሞ፣ ገና ስኢሉ ቃሬዛ ኮይኑ ክቕጽል ይኽእል እዩ ንውሱን ግዜ ማለት እዩ። ሕጂ ክንድርበዮ እንድሕር ኮይና ግድነት እዩ። ሕጂ ሃገራዊ ንቕሓት ከድሊ እዩ። ሃገራዊ ንቕሓት ክብል ከለኹ እንታይ ማለት እዩ? እቲ ሃገራዊ ጠመተ ኣብ ኩሉ ሸነኽ ማለት እዩ። ሕጂ እቲ ሃገራዊ ጠመተ ክንብል ከለና፣ እዚ ሓደ ዘመናዊ ዓይነት ኣተሓሳስባ እዩ። እሞ ከም ዘመናዊ ኣተሓሳስባ፣ ዘመናዊ ኣፍልጦ ክሓትት እዩ ማለት። ሕጂ ነቶም ብቑዓት ናትና ወይ እቶም ምሁራት ናትና ንብሎም፣ እቶም ምኩራት ናትና ንብሎም፣ እቶም ዓበይቲ ናትና ንብሎም፣ ሕጂ ኣብዚ ግዜ እዚ የድሊ እቲ ሮል ናቶም። ከመይ ጌርና ንጥቀመሉ ከዓ ናይቲ ፖለቲካዊ ሓይልታትን ናይቲ ፖለቲካ ክሰርሕ ዝንቀሳቐስ ዘሎ ጉጅለታትን ናቶም ምብልሓት እዩ። ስለዚ እቲ ኩነታት ዕዙዝ እዩ፣ ሽግራት ብዙሕ እዩ። ጸገማት ከኣ እዚ ኢልካ ክውዳእ ኣይከኣልን። ሕጂ ኣብ ከምዚ ዓይነት ኩነት እምበኣርከስ ሓደ ሪሊ መድረኽ ዝሰብር፣ እቲ መድረኽ ዝቕይር ዓይነት ኣተሓሳስባ ግድነት እዩ ክመጽእ። እሞ ኣብዚ ገጽና እንተደፋእና ኢና ሃገራዊ ፍታሕ ክነምጽእ ንኽእል። ስለምንታይ እዚ ብኸምዚ ንፈልጦ ወይ በቲ ዝተመኮርናዮ ወይ በቲ ስታያት ገለመለ ብዙሕ ክንከይድ ኣይንኽእልን ኢና። ሕጂ እዚ ብጣዕሚ ኣገዳሲ ኮይኑ ይረኣየኒ። እዚ ክሰፍሕ ዘለዎ እዩ። ሕጂ ብጣዕሚ ብክሩድ መልክዕ ወይ ከዓ በቲ ሓፈሻዊ መልክዕ ኣቕሪበዮ ዘለኹ ብዙሕ ግሉጽ ኣይኮነን፣ ግን ኣብዚ ከምዚ ዓይነት ኣተሓሳስባ ኣብኡ ገጽና ክንደፍእ ኣለና። ሃገራዊ ኣተሓሳስባ ማለት እዩ። እዚ ብጣዕሚ ኣገዳሲ ጠመተ እዩ። ሕጂ ኣነ ናተይ ርእይቶ ኮይኑ ወይ ገለ ይኮንኩን ዝብሎ ዘለኹ፣ ኣብ ከምዚ ዓይነት ኩነታት ክንኣቱ እቲ መድረኽ ይሓተና ኣሎ ማለት እዩ። እዚኣ ሓንቲ እያ። ካልኣይ፣ ኪዳነ ኣብቲ መጀመርያ እንታይ ኢሉ፣ ብጣዕሚ ኣገዳሲ። ቀዳማይ ይኣክል ዝሓለፈ ማለት እዩ። ክሳብ ኣብቲ ብረታዊ ቃልሲ ናህና ዝነበረ ጸገማት ናይ ኤርትራ ንኡ ይኣክል ኢሉ እዩ ተበጊሱ። እዚ 1 መስከረም ስለ ዝኾነ እቲ ግዜ ናይ ጀጋኑ ናትና ምዝካር፣ ናይቶም ጀመርቲ ጥራሕ ዘይኮነስ ኣብቲ መንጎ ዝተሰውኡልና፣ እቲ ቃልሲ ተተይደበልዎ፣ ዘጓዓዝዎ፣ ናይ ኩሎም እቶም ጀጋኑ ናህና እንዝክረሉ ግዜ እዩ። ኩነታትና ንመዝነሉ ግዜ እዩ። ስለዚ እቲ ቀዳማይ ይኣክል ንዓና ከም ሃገር ማለት ጠጠው ክንብል ኣኽኢሉና እዩ። ቀዳማይ ይኣክል እንተዘይነብር ነይሩ፣ እቲ ካልኣይ እውን ኣይምመፀን። ስለዚ እቲ ኣገዳስነት ናይቲ ቀዳማይ ይኣክል እዚ ኢልካ ኩት ኣነ፣ I don't think፣ ኣነ ነፍሰይ ከም በዚ ጉዳይ እዚ ክዛረብ፣ I don't think I'm worthy ክብል ዝኽእል ወገነይ። ወላ ተቓሊሰ እንተኾንኩ፣ ወላ ናተይ ግደ ከወፊ ማለት እዩ። ብዘይ ፍርሒ፣ ኣብ ንእስነተይ ይኹን ዋላ ክሳብ ሕጂ እውን እንተኾነ ካልእ ዝተሃለኹ፣ እቲ ጉዳይ ብጣዕሚ ዕዙዝ እዩ። ብጣዕሚ ዕዙዝ ስለ ዝኾነ ብዛዕባኡ ብዙሕ ነቶም ዝበቕዑ ሰባት፣ ካባይ ንላዕሊ ዝበቕዑ ሰባት፣ ንኣቶም ገድፈሎም ደሊ። በዓል ስለ ዝኾነ ግን፣ I'll just say few words ብዛዕባ እቶም ጀመርቲ፣ ምስ ብዙሓት ካብኣቶም ኣብዚ ግዜ እዚ ክዝከሩ ዘሎ በዓል ኣቡ ሱፍ፣ በዓል ኣቡ ሸለብ፣ ብዙሕ ግዜ ኣነ ተዋሲኤ ምሳይ ኣብ ተጋድሎ ሓርነት ኤርትራ ካይደሉ ዝነበርና ቃልሲ ምሳና ነይሮም። እቶም ጀመርቲ ማለት ብዙሕ ታሪኽ ካብኣቶም ቀሲምና፣ ብጣዕሚ ኣኽቢርና ሒዝናዮም ነርና። ዝገበርዎ ተወፋይነት ማለት ንምእንቲ እታ ሃገር። ሕጂ ምናልባሽ የለውን ኣብ ህይወት መብዝሕትኦም። ሕጂ ኣብ ከምዚ ዓይነት ኩነታት እቶም ናቶም ታሪኽ ትፈልጡ፣ ምስኣቶም ስታይ ዝገበርኩም ሰባት፣ please just put it in social media፣ ሰብ ክፈልጦ ማለት እዩ። እዚ ናይ ብሓቂ ኣገዳሲ ሸነኽ ናይቲ ታሪኽ ናትና እዩ። ስለዚ ጥራሕ ኣብኡ ጠጠው ክብል ዘለ ኣነ ወገነይ። ብዛዕባ እዚ ካልኣይ ይኣክል ግን ኣብዚ ብዙሕ ስታይ ኣለኒ፣ ገለ ሚስጊቪንግስ እውን ኣለኒ። ግን ሕጂ ግዜ ኣይኮነን ብዛዕባ እቲ ሚስጊቪንግ። ሎሚ ኣብቲ ፖዚቲቭ ሸነኽ ናቱ ጥራሕ ኣብ ፍታሕን እንተተኮርና እዩ ዝሓይሽ። ስለዚ እዚ ካልኣይ ይኣክል ጽቡቕ ይባናዕ ኣሎ። ህዝባዊ መልክዕ ይረም እውን ኣሎ ክብል ደለ ኣነ ብወገነይ። ስለዚ እቲ ጉዳይ ግን ሓደ ሸነኽ ናይቲ ቃልሲ ንሱ ከም ነፍሱ ከም ሙሉእ ቃልሲ ገይሩ ዘይኮነስ ሓደ ሸነኽ ናይቲ ቃልሲ ምዃኑ ጥራሕ ርእዩ ክጓዓዝ ኣለዎ እየ ዝብል። ካብ ኣሕሊፉ ግን እቲ ፖለቲካዊ ውድባት እውን ናቱ ሮል ካብ ብሕጂ ንኔው እናተፃወተ ክኸይድ ኣለዎ። እታ ንብላ ዝነበርና ከዓ ሕጂ ክደግማ ይደልን እየ፣ ደጊመ ክብላ ዝደሊ ግን ሲነርጂ ክህሉ ኣለዎ። እዚ ኣገዳሲ ቅልጡፍ ከዓ እዩ። ድሓር ክንጥንቀቕ ኣለና፣ ኩልና ብሓላፍነት ክንቀርቦ ኣለና እዚ ቃልሲ እየ ዝብል ኣነ። ድሕሪ ሓላፍነታዊ መንገዲ እንድሕር ዘይሃልዩ ግን ክረም እዩ፣ ኦፍ ኮርስ፣ ግን ግዜ ክወስደልና እዩ። ስለዚ ነዚ ግፍዓዊ ስልጣን እንድሕር ክንደፍዮ ኮይንና ጥንቃቕ የድሊ፣ ምብልብሓት የድሊ፣ ምክብባር የድሊ። እቲ ቀዳማይን ካልኣይን ተመክሮ ኩሉ ምኽባር የድሊ። ተመክሮ ኤርትራዊ ተመክሮ ዋላ እቲ ኔጋቲቭ ዋላ እቲ ፖዚቲቭ። ስለዚ ብኡ መልክዕ እንተኸድና ጥራይ ኢና እንታይ ክንገብር እዎ ክነድምዕ ንኽእል። ስለዚ ንግዚኡ፣ ኣብዚ ሓፈሻዊ ዝኾነ ቃላት ጠጠው ክብል ደሊ፣ ሕቶታት ወይ ከዓ፣ ኣብ ንገብሮ ክትዕ ብዝያዳ ንዓመቆ ክኸይድ ይኽእል እየ ዝብል። Thank you ዘሩ። መምህር። ግርም። ኦኬ፣ ኪዳነ ቀጽል። ሕቶ ኣለና። ካብ ደሓን እዚ ወዲ ክብረኣብ፣ ሓውና ክብረኣብ ሲሉሲ፣ እቲ ይኣክል ዋላ ናይ ቅድሚ ሕጂ ዋላ ናይ ሕጂ ሃገራዊ ሕቶ እዩ። እዚኣ ከተኩረላ ደሊ እዛ ናይ ክብረኣብ ዘረባ ኣገዳሲት እያ። ሃገራዊ ሕቶ ስለ ዝኾነ፣ እንታይ የልዕል? ክልተ ነገር የልዕል። ሓደ ሃገራውያን እዮም ዝመርሕዎ፣ ምእንቲ ኩላሕና ጠጠው ዝብሉ፣ ምኽንያቱ ሃገራዊ ሕቶ ስለ ዝኾነ። ክልተ፣ እቲ ምትእስሳር ሃገራዊ ክኸውን ኣለዎ። ስለዚ እዚኣ እያ እታ ሃገራውነቱ። እዘን ነጥቢ እዚአን ክልቲአን ምስታ ሃገራዊ ትኸይድ። ኣርባዕተ ነጥቢ እየ ከልዕል። ካልኣይቲ ከዓ ናይ መሰል ሕቶ እዩ። መሰል ተጋሂሱ፣ መሰል ስድራ ቤት፣ መሰል ናይ መን እሞ ብዘይካ ናይ ኢሳያስ ናይ ኩሉ መሰል ተጋሂሱ። ስለዚ ሕቶ መሰል ከዓ ካልኣይቲ ኣገዳሲት ነጥቢ ኣብ ዝፈነወ እዚ እንታይ ማለት እዩ? ሕቶ መሰል ናይ ሓደ መሰል እንድሕር ተጋሂሱ ናይ ኩላህና ተጋሂሱ ማለት እዩ። ሕጂ መምህር ዘሩ እንዳተወፅዐ እንድሕር ኖ ተደይልና ንሕና ኣባላት ይኣክል ኣይኮና። ስለዚ ኣብ ውሽጢ እዛ ናይ መሰል እንታይ ከልዕል ዘለኹ ናይ ኩሉ መሰል እንተተኸቢሩ ናይ ኩላህና እቲ ኮል ናይ ሓደ መሰል እንድሕር ተተኸቢሩ ናይ ኩላህና መሰል ይኽበር። ናይ ሓደ መሰል ተተጣሒሱ ከዓኒ ናይ ኩላህና መሰል ይጠሓስ። ኣብ ክልዚ ኢና ነቲ ስርርዕ ንሪኦ። ትኽክልና ኣይኮናን፣ ምትህልላኽ ምስ ውልቀ ሰባት ኣይኮነን። ስለዚ እንድሕር ብጉጅላዊ መልክዕ ከምታ ዝበልክዋ ናይ ኣብቲ ናይ ኣክል ምንቅስቃስ፣ ናይ ኣንበሳ ብፅሒት፣ ናይ ኣንበሳ ብፅሒት ዶ ክንብሎ ላየን ሼር መምህር ዘሩ? እወ፣ እወ። ልሙድ ኣይኮነን ኣብ ትግርኛ፣ ኣብ እንግሊዝኛ እዩ ላየን ሼር። እዚ ንኩሉ ህዝቢ ኢለ እንድሕር ተንቀሳቒስና ንሶም እዮም መን ይመርሕዎ? ሃገራውያን። ርክክብ ከ ናይ ሃገራዊ ኸውን። ናይ መሰል ስለ ዝኾነ ከዓ ናይ ዝኾነ ይኹን ኤርትራዊ ቀቢላዊ ይኹን ዝኾነ ይኹን ቆፀላ ጾታዊ ይኹን መሰል ከነኽብር ኢና ኩላህና ግዴታ ከም ዘለና በዚኣ ክንከይድ። ሳልሰይቲ ነጥቢ እቲ ሃገራዊ ሓይሊ ዝብል ኣልዒሉ እወ ተስፉ። እወታ እቲ ሃገራዊ ሓይሊ። እቲ ሃገራዊ ሓይሊ እዩ። ክልተ ነገር ካብዚኣ ክዛረብ ይደሊ። እቲ መትከላቱ ኩሉ ውድባት እዩ ዝጭርሖ። ንህዝቢ፣ ብህዝቢ፣ ገለመለ ፖፑሊስት ጭርሖታት። እወ፣ ኩሉ መትከላት ናይ ዝኾነ ውድብ ትሪኦ ንኩሉ እዩ ዘብል። ብግብሪ ባይታ ግን ይጠሓስ። ሕጂ ሕመረት ክንገብረሉ ነቲ ሃገራዊ ሓይሊ። እሱ ስለ ዝኾነ ድሕነት ናይታሽ። እንታይ ማለት እዩ ሕመረት? መበገሲ ዝኾንዎ መትከላት ክሕንጸጽ ኣለዎ። ካልኣይ ኣብ ባይታኻ ክተኣሳሰር ኣለዎ። ክሓምቕ የብሉን ምሽ ኢሉ ክተኣሳሰር ኣለዎ። መፍቶ ጉጅላውነት ከይከውን። እሞ ስለዚ እቲ ሃገራዊ ሓይሊ ክዓኩኽ ኣለዎ። እቲ ሃገራዊ ሓይሊ ተደይ ዓኹኹ ሃገረ ኤርትራ የላን። ስለዚ እዚ ሓደ ካብቶም ካልእ እቲ ክሳብ ሕጂ ካብ ተመክሮ ንምሃር ኢሉ ሓው ክብረ ኣብ ሓቁ ዋላ ክሳብ ሕጂ እታ ናይ ኣክል ምስ ተጓሃሃረት፣ መብዛሕትኡ ዓቕምና ብውሽጢ ኮንሱምድ ኮይኑ ሃሊኹ ኣብ ውሽጢ ይሃልኽ ኣሎ። ክንጥንቀቐሉ ኣለና። ምኽንያቱ እቲ ናይ ኣክል ምንቅስቃስ ኣንጻር ህግደፍ እዩ፣ ነነድሕድና ኣይኮነን። ሕጂ ህግደፍ ክጥቀመሉ ይፍትን። ባዕሉ ኢሳያስ እንታይ ኢሉ? እዚ ናይ ገለ ከባቢታት ኢሉ። ሎክ፣ እታ ከባቢታት መረያ ወይ ከባቢ ዋላ ሓንቲ ከባቢ ዋላ ከባቢታት። እወ። ሕጂ ከባቢ ክጠሓስ ናይ ገለ ከባቢ ተቃውሞ it's okay ይብለና ኣሎ። መጀመርያ ናይ ኩሉ ከባቢ እቲ ምንቅስቃስ ናይ ሓደ ከባቢ ኣይኮነን። ካልኣይ እንድሕር ሓደ ከባቢ ተወፂዑ ይንቀሳቐስ ኣልዩ፣ ብዘረባ ናይ ሓውና ኢሳያስ ንኺድ። ጭቆና ኣሎ ማለት እዩ፣ ናይ ኩለን ማለት እዩ። ስለዚ ናይ ሓደ ተቃውሞ ናይ ኩላህና ተቃውሞ እዩ፣ ናይ ውሱናት ኣይኮነን። ስለዚ እዚኣን ከዓ ክንጥንቀቐላ ኣለና። ሕጂ፣ እቲ ንውሽጢ እንድሕር ኮንሱምድ ኮይኑ፣ ኣብ ውሽጣዊ ምትህልላኻት ብዙሕ ዓቕሚ እንድሕር ኣጥፍዩ፣ ህግደፍ ንግዚኡ ትንፋስ እያ ትገዝእ እምበሪ፣ ንግዚኡ ንምንዋሕ እያ ትጥቀመሉ እምበሪ፣ እቲ ይኣክል ናይ ብሓቂ ይኣክል እዩ። ብኣህጉራዊ ደረጃ፣ ብዲፕሎማስያዊ ደረጃ፣ ብወተሃደራዊ፣ ብቁጠባዊ ደረጃ፣ ብኩሉ ክፍታት ርኹምሽ ኢሉ እቲ መንግስቲ፣ መንግስቲ ዝበሃል፣ ኣሳች የለን ኣብ ኤርትራ። ስለዚ እቲ ውሽጣዊ ዕንቅፋት ንህግደፍ ክጠቕማ ንግዚኡ እዩ ዝኽእል እምበሪ ከድሕና ኣይኮነን። ተወዲኡ እቲ ጉዳይ ይኣክል ማለት እዩ፣ ተወዲኡ ውዱእ እዩ ማለት እዩ። ሕጂ ወዲእና ኣለና ርክብና ምስ ህግደፍ። መን? ህዝቢ ኤርትራ። ሕጂ ነዚ ህዝቢ ኤርትራ ነዚ ዝወደአ ሓደ ከመይ ጌርካ ተሳትፎ ኣብቲ ቃልሲ ደረጃ ሓሳብ ሲ ወዲኡ ምስ ህግደፍ ተፋቲሑ እዩ። ሕጂ ክልተ ብግብሪ ከመይ ጌርካ ትጥሕሶ? ስለዚ ከይዱ ከይዱ እቲ ፈነወ ናበይ እዩ ዘተኩር? ይኣክል ንኩሉ ዘይሃገራዊ መንፈስን ምንቅስቃሳት ሓደ ይኣክል ናይ ህግደፍ ግዝኣት ኢልና ንቅድሚት ክንከይድ። ስለዚ እታ ባይቶ ብውድባዊ ስርርዑ ኣብ ዳያስፖራ ይኹን ኣብ ውሽጢ እንታይ ኢልና ኣላ? እታ ባይቶ፣ እታ ስክዔ፣ እታ ኤርትራውያን ዝርከቡላ ቦታ ኩለ ክትስራዕ ኣለዎ ኣብ ውሽጥን ኣብ ደገን። እሞ ኩሉ ኣድህቦና ኣብ ባይቶ ኮይኑ ከመይ ገይሩ ኣንጻር ህግደፍ ብኣወንታዊ መንፈስ ከዓ ዝኾነ ይኹን ኣሉታዊ መንፈስ ወጊድና ናብ ኣወንታዊ መንፈስ ነንሕድሕድና ከመይ ንኸይድ እዩ። ካብ ውሽጣዊ ቆይቂ ንግዚኡ ህግደፍ ክትጥቀመሉ ትኽእል ንቅድሚት ንምኻድ። ሕጂ መን እዩ እቲ ሃገራዊ ሓይሊ? ከመይ ገይሩ ይስራዕ? ወተስፉ እንታይ ክብል ጸኒሑ? እቲ ተራ ፖለቲካዊ ውድባት ክረአ ኣለዎ። እንታይ እዩ እዚ ዝጠቕመና መስለኩም? ኣሕዋት ሰማዕቲ፣ እተን ፖለቲካዊ ውድባት እንድሕር ንጸግዒ ከይደን እቲ ገጽ ዘይሓዘ ዘይዓኾኸ ዘሎ ሃገራዊ ፖለቲካል፣ እቲ ናይ ይኣክል ምንቅስቃስ ከምዚ ሃጓፍ ተረኺቡ ልዕሊ ኩለን ከይዱ፣ ሓደ ሓይሊ ነብሱ ሰሪዑ ቦታ ናይ ህግደፍ ክሕዝ ይፍትን። ብዘይተመክሮ፣ ብዘይገለ። ሕጂ እዚ መዓት ውሽጣዊ ምስሓባት ይፈጥረልና። እተን ፖለቲካዊ ውድባት ነዚ ጉዳይ እዚ መስመር ከትሕዝኦ፣ ክተኣሳሰራ፣ ክተኣኻኸባ፣ እቲ ሕቶ መሪሕነት እንዳተፈትሐ ክኸይድ ከሎ ከዓኒ ጎኒ ንጎኒ ምስ ህዝቢ ኮይኑ ዝያዳ እቲ ቃልሲ እንዳድምዐ ኸይድ። ርግኣት፣ ሰላም፣ ሕጂ ውሽጢ እቲ ዝንቀሳቐስ ዘሎ ህዝቢ ብኡ መሰረት ክስራዕ ኣለዎ። መሰረት ሰላም፣ ብመሰረት መሰል፣ ብመሰረት ርግኣት፣ ብመሰረት ሕድሕዳዊ ምክብባር ከምዚ ኢሉ ዝገለጾ ወተስፉ ናብኡ ገጹ ክኸይድ ኣለዎ። እሞ ሕጂ እቲ መሪሕነት ይኣክል እንታይ እዩ? መሪሕ ርእይቶ ምህላው። መሪሕነት ይኣክል እንታይ ማለት እዩ? እቲ ብጽሒት ናይ ህዝቢ እንታይ ማለት? ንህለ እንተ ኣብነት ናይ ዳላስ ከመይ ገይሮም ተቓሊሶም? ናይ ዳላስ ጽቡቕ ኣወንታ እዩ። ኣብ ቤይ ኤርያ ከመይ ገይሮም ንህግደፍ? ሕጂ እታ ባይቶ ኣብ ከባቢኣ ንህግደፍ ሙሉእ ብሙሉእ ከተውፅእ ኣለዋ። እንታይ ማለት እዩ? እታ ባይቶ ወይ ኣብ ከከባቢና ዘሎ ነቲ ኩሉ ህግደፍ ትምርኮሰሉ መሓውራት ክንበታትኾ ኣለና። ሕጂ ኣባላት ሓፋሽ ውድብ ዝበሃሉ ስሩዕ ናይ ህግደፍ ዝበሃል ኣብ ሙሉእ ዳያስፖራ ይምልከቶ ድዩ? እቲ ኣክል ኣይምልከቶን ክንምልሶ ኣለና ብትብዓት። ይምልከቶ እዩ። ንዑ ሓራ ክነውፅኦ ኣለና። ህዝብና እዩ፣ ኣካል ህዝብና እዩ። ኣፋናፋን ዘይኮነስ ናይ ኣተሓቋቋፍ ፖለቲካ ክንፃወት ኣለና። ሕጂ ካብ ኩሉ መሰረታቱ ከነብሎ ኣለና፣ ከነልግሶ ኣለና ንህግደፍ። ካልእ ከ ኩሉ እቲ ህግደፍ ዝጥቀመሉ ኣብ ዳያስፖራ ከነለልዮ ኣለና። ህግደፍ እንታይ ይጥቀም? 2% ድዩ ዝጥቀም? ህዝቢ ህግደፍ እንታይ ይጥቀም? ፕሮፓጋንዳ ድዩ ዝጥቀም? ህግደፍ እንታይ ይጥቀም? ነንሕድሕድና ፋሕፋሕ ከብለና ድዩ ዝጥቀም? ንኹለና ለሊና ኣጽኒዕና ንህግደፍ ጥርሑ ከነውፅኦ ኣለና። መጀመርያ ዳያስፖራ ነፃ ነውፃያ ካብ ህግደፍ። ሕጂ ሚኒስተር ናይ ፍትሒ እንዲ ሓቀይ ብኣገር ሰሚናር ዝገብር ምስ ፈቲኑ ኣብ ዳላስ ተሳዒሩ። ህግደፍ ኣብ ዳላስ ተሳዒሩ። ህግደፍ ኣብ ፌስቲቫል ናይ ቤይ ኤርያ ተሳዒሩ። ናብዚ ገጽና ኢና ክነተኩር ዘለና። እንታይ እየን እተን ህግደፍ ዝጥቀመለን ኣግማድ ኣለሊና ንዕአን ሓንሳብ ንሓዋሩ ከመይ ነልግሰን? ሕጂ ይኣክል ምንታይ? ይኣክል ንዘይፍትሒ፣ ይኣክል ንዘይሕጋውነት፣ ይኣክል ንዘይኤርትራውነት፣ ይኣክል ንዘይቁልዑነት፣ ይኣክል እተን ኩለን መንፈስ፣ እተን ኩለን ጭርሖታት፣ እተን ኩለን መትከላት ናይ ይኣክል ብግልፂ ኣለሊና ኣብ ዘለናዮ ቦታ ኣብ ባይታና ክዕወት ኣሎ። ሃገራዊ ምትእስሳር እንድሕር ነጊሱ ሃገረ ኤርትራ ትህሉ። ዘይሃገራዊ ምትእስሳር እንድሕር ማዕቢሉ ከዓ ናይ ሶማላውነት ኣንፈት፣ ናይ ሊብያ ኣንፈት፣ ናይ ኢትዮጵያ ኣንፈት ካብ ጎረባብትና ክንመሃር ኣለና። እሞ ንሕና ከዓ ደቂ ዓይኒ መዓር ኣይኮናን ኢልና ኢና። ስለዚ ሕጂ እቲ ኩሉ እቲ ስርርዕ ናይ ባይቶ ውዲት፣ ምስጢር፣ ጉጅለ፣ ዘይወከልካዮ ወኪለ ምባል፣ እዚታት ከልግስ ኣሎ። እዚ መትከልና ረእይዎ እንዶ፣ እዚኣ እዛ ፖፑሊዝም ንግደፋ። እታ ፖፑሊዝም ሓንቲ ቀንዲ ሕማማት ናህና እዩ። ምኽንያቱ ናይ ጽሞና ኣተሓሳስባ ከቢድ እዩ። ክዕወትካ የሸግረካ እዩ። እዚ ካብ ህዝቢ ንህዝቢ እንታይ እሞ ትብል፣ እዚ ናይ በዓል ሊንከን ገለመለ ግን ረእይዎ እንዶ ትራምፕ ኣሕዋት ኣሜሪካ ፈርስት ይብል። እታ ኣሜሪካ ፈርስት ናቱ ተቑጻር ፍትሕዋ። ጸለምቲ ኣሜሪካውያን ኣብኡ ኣለዉ ዶ? የለውን። ሂስፓኒክ ኤርትራ ኢሎም። ሂስፓኒክ ኣሜሪካውያን ኣለዉ ዶ? የለውን። የለውን። ደቂ ኣንስትዮ ኣብኡ ኣለዋ ዶ? የለዋን። እቲ ውፅእ ኣሎ ዶ? የለን። የለን። ግን ኣሜሪካ ፈርስት ይብል። ብጣዕሚ ከም ዝተሸያጣይ ገለ ማለት። ቁጠባዊ ውግእ ከካይድ ይደሊ ምስ ሙሉእ ዓለም። ሕጂ እንታይ ኢልና ኢና ናብ ትራምፕ ንኸይድ? ሕጂ ውሽጥና፣ መዓት ትራምፕ ካይህልውና ክንጥንቀቕ ኣለና። ሕጂ ንሕና ጥርጠራታት ነብዝሕ ገለ ማለት ኣይኮናን። እንታይ ደኣ እቲ በቲ ሃገራዊ ምትእስሳር ብሃገራዊ መንፈስ እንድሕር ተበጊሱ ዝኾነ ይኹን ውልቀ ሰብ ዝኾነ ይኹን ጉጅለ፣ ንሕና መራሒ፣ ንሕና ጅግና እዩ። ሕጂ እቶም ጀጋኑና ከምታ ቅድሚ ሕጂ ዝበሎ ንዘክሮም እሺ ኢሉ ወተሱ ምዝካር ነቶም ጀጋኑና ብስም እንዳጠቐስካ ካብ ኢድሪስ መሓመድ ዓወተ ጀሚርካ ኣይኮነን። ትሕቶ ነቲ ዕላማ ናይ ኢድሪስ መሓመድ ዓወተ፣ ምስካም ሽዑ ዝኩራት ይኾኑ። ሕድሪ ጀጋኑና፣ ሕድሪ ከምዚና፣ ሕድሪ ስዋኣትና ገለ ምሽ ንብል፣ ብጭርሖና ንረቑሖም ብግብሪ ከዓ ንጠልሞም እንተኮይኑ ግን ትርጉም የብሉን። ስለዚ ሰጥ ኢልና ነቲ ዝተሰውሉ ዕላማ ምግልጋል፣ ነቶም ተኣሲሮም ዘለዉ፣ ነቶም ስድራ ቤቶም ስኢኖም ዘለዉ ቆልዑ፣ ነታ ፋሕፋሕ ኢላ ዘላ ወሲኮል፣ ስድራ ቤት፣ ነቶም ተኣሲሮም ዘለዉ፣ ተኣሲሮም ጥራሕ ጥራሕ 15 መሪሕነት ገለመለ ኣይኮነን። 15,000 እዮም ተኣሲሮም ዝህልዉ። ነቶም ጀጋኑ ደይተዘመረሎም፣ ስሞምን ገለ ደይንፈልጦምን፣ ፈቐዶ ማእሰርቲ ዝበልዩ ዘለዉ፣ ነዚኦም ኢና ክንዝክር ዘለና። ኣብ መዓልቲ ክንደይ ይቕተሉ፣ ኣብ መዓልቲ ክንደይ ይጭቆኑ፣ ኣብ መዓልቲ ክንደይ ይእሰሩ። ዶኩመንት ክንስንዶ ከማን ኣይከኣልናን፣ እቲ ሕመቕ ናይ ዳያስፖራ እዚ። ናይ UN ስታቲስቲክስ፣ ናይ UN ሪፖርት ንቕበል። ክሳዕ ክንድዚ ኢና ሓሚቕና ዘለና። እሞ ክንጎይ ከም ዘለና፣ ክንተኣሳሰር ከም ዘለና፣ ነፍሲ ወከፍ ከተማ ዝኾነ ይኹን ውዲታዊ ገባብ፣ ከምዚ ካብ 10,000 ዘለዋ ከተማ 15 ሰብ ተኣኪብካ ወኪል እገለ ከተማ ኢና። እዚ ውዲት እዩ። እዚ ክፍኣት፣ እዚ ህግደፋዊ ባህርያት እዩ። እሞ ክሳብ ሕጂ እንታይ ኢና ኢልና? ክፍኣት፣ ክፍኣት ከም ሓደ መትከል፣ ከም ሓደ መሪሕ መትከል ነጊሱ ጸኒሑ እዩ ብኤርትራ። ህግደፍ እያ ትመርሖ። እዚ ክፍኣት እዚ ተደየልጊስናዮ ኸዓ ኢሳያስ ጥራሕ ኣይኮነን። እቲ ኢሳያስ ኣብ ህዝብና ዘስረጾ ናይ ዘይምትእምማን፣ ናይ ክፍኣት፣ ናይ ሕማቕ እንዳረኣኻ ትም ምባል፣ እዚኦም እቶም ቀንዲ ጸላእትና እዮም። ሓዳሽ ኤርትራ ረኸብና ማለት ከኣ ዘበት እዩ። ነዚ ክፍኣት እዚ ተደይ ተቓሊስናዮ። ሕጂ ንሕና ዓያሹ ይኮና፣ ተመኩሮና፣ ቀጥታዊ ተመኩሮና ኣብ ሰውራ ኤርትራ ኣይኽእለናን እዩ። ነዚ እንዳረኣና መሃይማዊ ኣካይዳ ክንከይድ፣ ደርገፍገፋዊ ኣካይዳ ክንከይድ ኣይኽእለናን እዩ። ስለዚ ነጥብታተይ ክጸሞቕ ኣብ ዝፈነወና እዚ ሃገራዊ ሕቶ እዩ። ሃገራዊ ምትእስሳር የድልዮ፣ ሃገራዊ መሪሕነት የድልዮ። ካልኣይቲ ነጥበይ ከኣ ናይ ነፍሲ ወከፍ መሰል ኣብ ውሽጢ ሓደ ከተማ ድዩ ኣብ ውሽጢ ሓደ እንድሕር ተጣሒሱ ናይ ኩላህና ጥሓስ ኣሎ። ናይ ነፍሲ ወከፍ መሰልና እንድሕር ከቢሩ ከኣኒ ናይ ኩላህና ከብር ኣሎ። እቲ ይኣክል ናይ ብሓቂ ይኣክል እዩ። ህግደፍ ተወዲኣ እያ ኣብ ታሪኽ። ሓሪጫ ወዲኣ፣ ኩሉ ነገር ወዲኣ እያ። ሕጂ ከመይ ጌርና ሓዳስ ኤርትራ ንሰርዕ እዩ? እሞ ካብ ውሽጣዊ ቆይቂ ልጊስና፣ እቲ ውሽጣዊ ቆይቂ ናይ ኣሕዋት ቆይቂ እዩ። ኣይነጋንኖ። ሕጂ ኣነ ዶ ንስኻ ነልግስ? ኣነ ዶ ንስኻ እንታይ ማለት እዩ? ከምዚ ኣርጊመንት ተልዕል፣ ኣነ ሙሉእ ብሙሉእ ቅኑዕ፣ እስኻ ሙሉእ ብሙሉእ ጉጉይ፣ እስኻ ትጠፍእ፣ ኣነ ነግስ። እዚኣ ተሰራረዝቲ ሓይልታት ድበልናያ፣ ኣብ ውሽጣዊ ከመይ ጌርና ንወዳደብ፣ እዚኣ ክትነግስ የብላን። ምኽንያቱ ቅድሚ ሕጂ እታ ዝሓለፈት ፈነዋና ኣበየናይ ብሕድሪ ጀጋኑና ድየ ገለመለ ሓደ ዶክተር ገለ ዝበሃል፣ ኦኬ፣ ርእይቶና ንሸይጥ ኢሉ ዕዳጋ ገለመለ ከምዚ ገይርዎ። ኖ፣ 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 ኖ። ከመይ ጌርና ንቀራረብ? ከመይ ጌርና ናይ ሓባር ርእይቶታት ነማዕብል? ንሳ እያ እታ ሕቶ። እሞ ንግዚኡ እዚ ጠጠው ከብል እየ፣ የቐንየለይ። ኣነ ቅድሚ ምኻድካ ሓደ ሕቶ ኣለኒ። ንሱ እንታይ እዩ ብዛዕባ ተሰራረዝቲ ሓይልታት ብዙሕ ግዜ እንዲና ንዛረብ። ኣብ ተመክሮና ኣብ ሰውራ ኤርትራ፣ ሓደ ምኽንያት፣ ካብ መጠኑ ንላዕሊ መስዋእትነት ክኽፈል፣ ን30 ዓመታት ዝነውሐ ቃልሲ ኣብ ኣፍሪቃ ከካይድ ዘገደዶ፣ ዘቤታውን ከባቢያዊ ዓለም ለኻውን ዕንቅፋታት ስለ ዝነበሮ እዩ። እዚ ኩሉ ክንከፍል ገይሩና ወይ ክከፍል ገይርዎ ንህዝብና ማለት እዩ። እንታይ ይመስሉ ነይሮም? ምስዚ ናይዚ ሕጂ ዘለናዮ ናይ ይኣክል ህዝባዊ ናዕቢ፣ ዘጓንፎ ዕንቅፋታት ብምንታይ ክወዳደር ይኽእል? ብኸመይ ከ ምናልባት፣ ክትምልሶ ፈቲንኩም ኢኹም፣ መፍትሒታት ክንገብረሉ ንኽእል፣ እቲ ህዝቢ ክርድኦ ብዝኽእል መገዲ? ዋል፣ ብዙሕ ሕቶ እንድያ እታ ሕቶኻ ትሕዝ። ሕጂ እቲ ኣህጉራዊ ትብሎ ዘለኻ፣ ካብ ኤርትራ ወጻኢ ዘለዉ ሓይልታት እወ። ንኤርትራ ብጥቕሞም ክሰርዕዋ ገንዘብ ኣለዎ፣ ዓቕሚ ኣለዎ። ነቲ ውሽጣዊ ፍልልይና ኸኣ ይጥቀምሉ። ማሕበር ኣንድነት በሎ፣ ማሕበር ዝኾነ ይኹን በሎ። ሕጂ ኸኣ ሓዳስ ኤርትራ ትቕልቀል እንድያ ዘላ፣ እታ ሓዳስ ኤርትራ ንጥቕሞም ክገብርዋ። ናልካ እዚ ናይ ንኣሽቱ ውድባት ሰሪዖም ናይ ወሰናስን ኣግኣዝያን ዶ ብሩህ መጻኢ ድዮም ዝበሃሉ? ብሩህ መጻኢ ዶ ገለገለ ውልቀ ሰባት ዶ? ሕጂ መዓት መዓት ገንዘብ ብዘይ ቀልዓለም ክንዛረብ ኣለና። ምግልጋል መዓት ገንዘብ እዩ ዘለዎም ወያነ። እሞ ናይ ትግራይ ፖለቲካ ከዓ ኣብ መቓራቕሮ እዩ ኣትዩ ዘሎ። ሕጂ መተንፈሲ ከይጥቀሙልና ክንጥንቀቕ ኣለና። ናይ ግዳም ሓይልታት ማለት ከዓ ካብ ንህግደፍ ዋላ ዘቤታዊት ሓይሊ ትኹን ስቲል ግዳም እያ ብመሰረት ናይቲ ይኣክል ምንቅስቃስ። እዚኣ ከዓ ክትጥቀመሉ ከም ዘይብላ። ምክንያቱ ኢሳያስ ሕጂ ንዘዋፈሮም ወይ ንክፍኣታቱ እዩ የብዕሎ ነይሩ ናይ ከባቢ ገለ ክብል ከሎ። ንሕና እኮ ንፈልጥ ኣለና። ኣብ ዋሽንግተን ጥራሕ 10 ኮሎኔላት ኣለውዎ ንበሃል ኣለና። ሕጂ እዚ ግዳም እዩ መሰረት ናይ ይኣክል ምንቅስቃስ ዕላማ ናይ እዚ። ስለዚ ግዳም እዩ። ሕጂ እንታይ ደኣሉ እሞ እቲ ቀንዲ ሽግርና ኢልካ ሓውዘሩ ሽግርና ዶ ሓደ ሃገራዊ መርሖ ንጹር ሃገራዊ መርሖ ስለ ዘይነበሮ እዩ ሰውራ ኤርትራ ነንሕድሕዱ ይቀናጻጸል ነይሩ። ሕጂ ከዓ እቲ ይኣክል ነንሕድሕዱ ብጥይት ዘይኮነ ብቤት ማእሰርቲ ዘይኮነ ስኒ ከይጓነጽ ንጹር ሃገራዊ መርሖ ከጥሪ ኣለዎ እያ ምንቅስቃስ ይኣክል። ካልእ ከ እቲ ዋንኡ ከዓ እቲ ሃገራዊ ሓይሊ ክኸውን ኣለዎ ኢልና። ጸብለልትነት ናይ ሃገራዊ ሓይሊ እንድሕር ኣልዩ ካብ ውሽጣዊ ምትህልላኻት ምትንኳላት ይድሕን ማለት እዩ። ስለዚ እቲ ጻዋዒት ከይዱ ከይዱ እቲ ሃገራዊ ሓይሊ ስለ ዘይዓኾኸ እዩ እቲ ኩሉ ዘመነ ክፍልታት፣ ስላሕ ምዕራይ ሰውራ እንዲ ናይ ስላሕ ምንቅስቃስ እቶም ተጋደልቲ ናይ ብሓቂ ንዕኡ ብዙሕ ተሰዊኦም እዮም ንሃገረ ኤርትራ ክሰርዕዋ ነቲ ሃገራዊ ብረታዊ ቃልሲ ማለት እዩ። ሕጂ ከይዱ ከይዱ ድሕሪ ክንደይ ቃልሲ ብምዕዋት ውድባዊ ጉባኤታት ዶ ሃገራዊ ጉባኤታት ዶ ክጥርነፍ ይፍትን ነይሩ። እንደገና ጉጅላውያን ሓይሎም ከዓ ይሃርምዎ ነይሮም። ስለዚ እቲ ጉጅላውነት እታ ምትእምማን እንታይ ኢልና ኢና ቅድሚ ሕጂ ስርቲ እያ እታ ናይ ቀደም በዓቲ። ሕጂ እቲ ሕቶ ቃልሲ ሃገራዊ ቃልሲ ስለ ዝኾነ ናይ ቀደም በዓቲ ተጠቒምካ ነቲ ኩሉ ምንቅስቃሳት ናይ ምጉባጥን ናይ ምውናንን ሸውሃት ነዚ ከመይ ጌርና ኢና ንገትኦ? ብንጹር ኣካያይዳ፣ ብፍሉጥ ኣካያይዳ፣ ነቲ ዓማሚ ርእይቶ ዓማሚ ነቲ ኣልማማ እዚኦም ከምዚኦም እዚኦም ንሶም ገለመለ እንዳበልካ እዚታት ከመይ የልግስ እዩ እሞ ንሕጂ ምሕያልን ምብርባርን ናይቲ ሃገራዊ ሓይሊ እቲ መፍትሒ እዩ። እቲ ውሽጣዊ ሽግራት ንብሎ ነበርናስ እቲ ኣብ ብረታዊ ቃልሲ ዘጓነፈና ውሽጣዊ ሽግራት ዋላ ኣብ ዳያስፖራ ዋላ ኣብ ውሽጢ ኤርትራ ዋላ ድሕሪ ኢሳያስ ክቕጽል እዩ። ሕጂ ነዚ ምሕያል ሃገራዊ ሓይሊ ብትኩር ርእይቶታት፣ ብትኩር ኣካይዳታት፣ ብንጹር ኣወዳድባታት ምኻድ እቲ መፍትሒ እየ ዝብሎ። ሓፈሻዊ እቲ ጉዳይ ኣብ ነፍሲ ወከፍ ከተማ ግን ይትርጎም። ኣብ ነፍሲ ወከፍ ኤርትራውያን ዘለዎ ቦታታት ከዓ ትርጉም ኣለዎ። ንዑ ኢና እተን ኣርባዕተ ነጥብታት ዘተኮርናለን ወተሱ ኢሉ ሃገራዊ ሕቶ እዩ፣ ሃገራዊ ምትእስሳር እዩ። ናይ መሰል ሕቶ እዩ፣ መሰል ናይ ካልኦት ዘየኽብር፣ እወ፣ ኣብዚ ጉዳይ እዚ ሓደገኛ እዩ። መሰል ናይ ካልኦት ማለት ከዓ መሰል ናይ ነፍሲ ወከፍና ክትሓዝ ከሎ ከዓ ኩላህና ያዕ ምባል፣ ነቲ ሃገራዊ ሓይሊ ምድልዳል፣ እቲ ውሽጣዊ ክትዕና ርክክብና ብዙሕ ክንጸልኦ የብልናን። ዲሞክራሲ እኮ ክትዕ እዩ። ዲሞክራሲ እኮ ብመሰረቱ እቲ ትርጉም ናይ ዲሞክራሲ ስኒ ብምንታይ ክንትርጉሞ ኣለና? መሰል ናይ ካልኦት እንዳረኣና ክንትርጉሞ ኣለና። መሰል ናህካ ጥራሕ ዘይኮነ ናይ ካልኦት እንዳፍረስካ ናህካ እውን ከተዕቅብ ኣይትኽእልን ኢኻ። ስለዚ እቲ ውሽጣዊ ሽግራትና እቲ ዝነበረ ናይ ቀደም ይቕጽል። ሰላማዊ ንምንታይ ዲና ኢልናዮ? ሰላማዊ ህዝባዊ ናዕቢ ኢልናዮ። ንምንታይ ኢልናዮ? ብሰላም ምግባእ ንምንታይ ዲና ንብል? ብምግባእ፣ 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 ብምግባእ ኩሉ መሰላት ናይ ህዝቢ ኤርትራ እንዳኽበርካ ከመይ ጌርካ መሰል እቲ ውልቀ ሰብ ከዓ ተረጋግጽ? ዜግነታዊ ሃገርነትካ ንሱ ማለትና እዩ። ነቲ ኤርትራዊ ዜጋ ካብ ዝኾነ ይኹን ጭቆና ሃገርነት ስኒ ኩላህና ብስምዒታዊ ደረጃ ይኹን ብጠቕሚ ደረጃ ከመይ ነረጋግጾ እዩ። ሕጂ እዚ ከበድቲ ርእስታት እዩ ውሽጡ ዘሎ ሓው ዘርኡ። ሕጂ ንህግደፍ ዝድግፉ ገሊኦም ብደረጃ ማለት እቲ ሃገርነት ስኒ ሶሻል ኣስፐክት ኣሎ፣ ማቴሪያል ኣስፐክት ኣሎ፣ ናይ ኢንትረስት ጉዳይ ኣለዎ። ሕጂ ላሪ ዳያመንድ እንታይ ኢሉ? ምስኪን ናይ ስሉስ ዓለም ዓዃይ ወዲ ዓዱ ስልጣን ተሊሲ ካብታ ቅጫ ሼር ዘለዎ ኮይኑ ስምዖ ኢሉ። ሕጂ እቲ ፖለቲካና ትሪኦ እንደ ኣለኻ ንዝን ንዝን ክብል ኣይደልን እየ። ገለገለ ሰባት ሕጂ ብስምዒት በቲ ስምዒታዊ ሸነኽ ናይ ሃገርነት እዮም ዝድግፍዋ ንህግደፍ እምበሪ ስድረኦምን ጠቕምታቶምን ገለመሊኦም ኩሉ ምስ ተሃርመ እዩ። ንዓ ሓግዘና ኢሎም ኣለዉ። ጠብዓን ዋላ ህግደፍ ስድረኦም ከህድሙ ነቲ መንግስቲ ከዓ ድግፍዎ። ካብዚ ዝኸፍአ ታሽሙ የለን። ስድረኦም ከውፅኡ ደልዩ ነቲ መንግስቲ ከዓ ጥዑይ መንግስቲ ኢሎም ከዓኒ ንሕና እንታይ እሞ ንሕና እስኻ ንሕና ንሕና ንሱ ንሱ ንሕና። እወ። ሕጂ ክንጥንቀቐሉ ኣለና። እዚ ናይ ውልቀ ሰባት እምበር በዓል ማማ እዚ ኣውራጃ እዚ፣ በዓል ማማ እዚ ክፍሊ እዚ፣ በዓል ማማ እዚ ቀቢላ እዚ ኢልካ ምዝራብ ካብዚ ዝኸፍአ ንቕሓት የለን። እዚ ብጣዕሚ ሓደገኛ እዩ፣ ንኩላህና እዩ ድሃርም። ንሕና ንጋባእ ኣንጻር ዝኾነ ይኹን ኣካል ህዝቢ ኤርትራ ከም ደይኮና ብመትከልና ቃል ንኣቱ ብዝእዋን እዚ። ብስም ህዝቢ ኤርትራ፣ ብስም ክፋል ህዝቢ ኤርትራ ሽቅጥ ግን ኣንጻሩ ደው ኢና ንብል። ንዓና ትርጉም ይኣክል እንታይ ማለት እዩ? ክፍኣት ጠጠው ይበል፣ ሸቐጥ ጠጠው ይበል፣ ቅንዕና ይንገስ፣ ፍትሒ ይንገስ በሃልቲ ኢና። ሕጂ ብስም ህዝቢ ሳሕል ሓደ ተወዲቡ እንድሕር ተኣሽሙ ክገብር ደልዩ፣ እቲ ህዝቢ ሳሕል ንጥቕምና ክብል ከሎ ንጥቕምና ኢሉ ክውደብ ዋላ ሓንቲ ምሽክላ የብልናን። እወ። ግን ንሕና ህዝቢ ሳሕል ከም ዝኾንና ኢሉ ብስምቲ ህዝቢ ሽቅጥ ነቲ ህዝቢ ከዓ ኣይውክልን እዩ። ትራምፕ ዝውክሎ ሰብ የለን፣ ግን ብስም ህዝቢ እዩ ተኣሽሙ ዝገብር። ሕጂ እዚ ታሲ ኣለሊና ክንሃርሞ ክንክእል ኣለና። ምኽንያቱ እዚ ተሃሪሙ፣ እዚ ክፋል ናይ ህዝቢ ኤርትራ እዚ ቁኑዕ፣ እዚ ክፋል ናይ ህዝቢ ኤርትራ፣ ኩሉ ክፋላት ህዝቢ ኤርትራ ማዕረ ብፅሒት ከመይ ይህልዎ? እቲ ስርርዕና፣ እቲ ካያይዳና ብግብሪ ፍሉጥ እንድዩ። ናይ ምውፅፃእ ሕቶ ክኸውን እዩ። ግን ስሩዕ ኣካያይዳ፣ ትካላዊ ኣካያይዳ ዝያዳ ይንክዮ ነቲ ዓመፅ ማለት እዩ። እምበር ዝገበርና ዜግነታዊ ሃገርነት ክንብል ከለና ንሱ ሓደ ውፁእ ፎርሙላ ንኩላህና ኣብ ዕደላ፣ ኣብ ትምህርቲ፣ ኣብ ሓለፋታት ብልክዕ ንኩሉ ክውፅዕ ማለት ክዕድል ማለት ኣይኮነን። ናቱ ሽግራት ኣለዎ። እንታይ ኢሉ መን ኢኻ ትብሎ እዚ ቸርችል? ኣንታ ዲሞክራሲ እኮ መተካእታ ስለ ደይብሉ እዩ እምበሪ ዲሞክራሲ እኮ ጭቃ እዩ ኢሉ። እወ፣ ግን መተካእታ ስለ ደይብሉ ኢሉ። ሕጂ እንታይ ኢና ካብዚ ንምሃር መስለኩም? ሓው ዘርኡ እታ ቀንዲ ስኒ እቲ ኣንፈት ኣካይዳና፣ እቲ ስርርዕና፣ እቲ ገለመሌና ሃገራዊ ክኸውን፣ ሃገራዊ ክመስል፣ ንሃገራውነት ክበቕዖ፣ ክቀራረቦ፣ ንፍትሒ ገጹ ዝኸይድ ናይ ሕልና ቀይዲ እዩ ዘለዎ። እተን ኩለን ህግደፍ ዝጠለመን ዕዘታት ከመይ ጌርና ነዕውተን? ንሱ እዩ ኣንጻር ህግደፍ ምዃን ማለት። ይኣክል ብዝለዓለ ደረጃ እንታይ ማለት እዩ? ይኣክል ንዘይቅንዕና፣ ይኣክል ንሕልናዊ ብልሽውና፣ ይኣክል ኣብ ክንዲ ሃገራዊ ረብሓ ውሱን ጉጅላዊ ረብሓ። ስለዚ እቲ ይኣክል ፖለቲካዊ መልክዑ፣ ውድባዊ መልክዑ፣ ብኩሉ ክንትርጉሞ ውልቀ ክንበቅዕ ሰብኣዊ ኣለና። መልክዑ እውን። እወ፣ የቐንየለይ። ግርም፣ ክብረ ኣብ ኣብዚ እወ፣ ቀጺሉ ኣነ ኣብ ሕቶ ኣለኒ ድሕሪኡ። ግርም። እወ፣ ብቲ እንታይ ምልስ ክብል ደሊ፣ ሓደ ካብቲ ዝበልናዮ ነገር እንታይ እዩ? ምዕኳኽ ናይቲ ሃገራዊ ሓይሊ ብጣዕሚ ኣገዳሲ እዩ። እሱ ዳርጋ ፕሪኮንዲሽን ወይ ከዓ ቅድመ ኩነት ናይ ዓወት ናህና እዩ። ሕጂ እቲ ምዕኳኽ ክንብል ከለና እንታይ ማለት እዩ? ሃገራዊ ሓይሊ ብኩሉ ሸነኽ ኣብዚ ማለት እዩ፣ ኣብቲ ሃገራዊ ፀፍሕታት ዘሎ ግድነት ክተኣኻኸብ ኣሎ። ሓደ ዓይነት ልፍንቲ ክፈጥር ኣሎ። ሕጂ ንሕና እንታይ ኢና ኢልና? እዚ ግድነት ሓደ ዝሰርሕ ዓይነት ልፍንቲ ክፍጠር ኣሎ። እዚ ኣብ መጻኢ እናገለጽና ንኸይድ ጉዳይ። እዚኣ ሓንቲ ቀዳምነት ኣገዳሲት ነገር እያ። እዚኣ ቅልጡፍ ክንሰርሓላ ዘለና፣ ለይትን መዓልትን ጠጠው ከይበልና ክንሰርሓላ ዘለና ጉዳይ እያ እዚኣ። ሓደ። ካልኣይ፣ እቲ ምጥርናፍ ናቱ ብጣዕሚ ተበላሓትነት ዝሓትት እዩ። እዚ ዝኾነ ይኹን ፎርሙላ። ፍሉይነት ናትና ኣብ ግምት ብምእታው ግድነት እዩ። ኣብዚ ሃገራዊ ገለ እባ ኣይኮነን። ኣብዚ ግድነት ተበላሓትነት ክሓትት እዩ። እምነት ምስ ገለገለ ኣገደስቲ ቀደም ንፋለጥ ሰባት ገለ ኣብ ገለገለ ሸነኽ ንስኻትኩም ትገብርዎ ዘለኹም ምጥርናፍ ምስቲ ፍሉይ ኩነት ናትኩም ንህግደፍ ኣብዚ ከባቢና ብኸመይ ኢና ንገጥማ ብዝብል መንፈስ ዝገበርዎ ምጥርናፍ ኣነ ኣብ ሓቂ ኣሞጊሰዮ። ስለምንታይ? መበገሲ እዩ። ኣብቲ ንሶም ዘለዎ ንኣብነት ቤይ ኤርያ ወይ ሳውዝ ካሊፎርኒያ ወይ ሳውዝ ቴክሳስ ወይ ገለ ማለት እዩ። ኣብዚ ሕቶ ዘልዕልዎ ዘለዉ ኣብዚ ከባቢና ነዚ ናይ ህግደፍ ዝኾነ ይኹን ስርዓት ከመይ ጌርና ኢና ንምክቶ? ካብዚ እዩ ዝለዓል እቲ ናቶም ታሽሙ ማለት እዩ። ስለዚ እዚ እዋናዊ ኣገዳሲ ተበላሓቲ ዓይነት ምጥርናፍ እዩ። እዚ እቲ ዘድሊ። ካብኡ ሓሊፉ ኣብዚ እንታይ እዩ እቲ ክንጥንቀቐሉ ዘለና ዓባይ ነጥቢ ኣላ። I don't know ብትግርኛ ከመይ ገይረ ክትርጉማ እያ። ሪጂዲቲ እንታይ ማለት እዩ? እዚ ወይ ላ። እዚ ሪጂዲቲ ዝበሃል ነገር እዚ እቲ ክኸውን ዘለዎ ኢልካ ነቲ ቃልሲ ዋላ ብደረጃ ምፍንጣሕ ናይቲ ቃልሲ ከይገደሰካ ማለት እዩ። ድርቅና፣ ድርቅና፣ ያ። እና ብዘለዎ መልክዕ ነቲ ቃልሲ ከይተገደስካ ማለት እዩ። ትገብሮ ዘለካ ዓላማ ክሳዕ ኣብ ምፍራስ ደረጃ ኢኻ ክትበጽሕ ማለት እዩ። ምስ ዝኾነ ይኹን ካልእ ሓይልታት ናይ ኣብ ተቃውሞ ዘሎ ዘመስከረ፣ ብታሪኹ ብተመክሮ ዘመስከረ ሰባት ነዚኣቶም ከም ህግደፍ እናሃረምካ ብኸምዚ ያ ጀማ፣ ክመጽእ ኣይክእልን፣ ዓወት ክመጽእ ኣይክእልን። ስለዚ ድርቅና እዚ ክብቃዕ ኣሎ። ድርቅና ክብቃዕ ኣሎ። እዚኣ እታ ካልኣይቲ እያ። ካብኡ ሓሊፉ ኣብዚ ግዜ ዘምጽኦም ስኢልካ ሙሉእ ሓሳባት ክገብሩ ዘይክእሉ ካድራት መሰል ገለመለ እሞ ኸኣ ኣብ ዝኾነ ዓውዲ ወፂኦም ዝዛረቡ ካብዚኦም ከዓ ክትንቀቕ የድሊ። I know እቲ ህዝቢ በልሕ እዩ። ኣነ ዋላ ሓንቲ ኣብዚኣ ከተሓሳስባ ዝደሊ ነገር ኣይኮነን፣ ግን ብዙሕ ከምዚ ንርኢ ኣሎ። እሞ እዚ ከማን ሓደ ካብቲ ክነፅርዮ ዘለና፣ ክነፅፎ ዘለና ጉዳያት እዩ ማለት እዩ። ካብኡ ሓሊፉ እታ ሓንቲ ነገር ኣብዚ ሓፂር ግዜ ክንፍፅማ ዘለና ነገር እንታይ እንድሕር ክንብል ኮይንና፣ እቲ ናይ ህግደፍ ስርዓት ኣብ ደገ፣ ህግደፍ ንዓና ኣብ ውሽጢ ንምእታው ይፀግመና ኣሎ። ህግደፍ ከዓ ካብ ውሽጢ ንደገ እውን፣ ካብ ውሽጢ ንደገ ከይወፅእ ከዓ ክነፀግሞ ኣለና። ልክዕ ከምዚ ንሕና ኣብ ውሽጢ ምእታው ዘሸግረና፣ ንሱ ከዓ ደገ ኣብዚ ከም ድላዩ ክንቀሳቐስ እዚኣ ከዓ ክንፈቅድ የብልናን ማለት እዩ። እዚኣ እታ መምርሒ ናትና ክትከውን ዘላ። ስለዚ ኣብ ሓፂር ግዜ ናይ ህግደፍ ምንቅስቃሳት ኣብ ደገ ከብቅዕ ኣሎ። ድሓር እታ ሓንቲ ነጥቢ ኣብዚ ኪዳነ ትንክፍ ኣቢልዋ ነይሩ። እቲ ቃልሲ ከም ፍኑው ዕዳጋ ምርኣይ እዚኣ ሓደገኛ፣ ዘይሓላፍነታዊ። እዚ ሱቕ ኢልካ ሓሳባተይ ክሸይጥ እየ እናበልካ ኣብ ህዝቢ ምድንጋር ምፍጣር፣ እዚ ዘይሓላፍነታዊ ፖሊሲ። እዚ ዘለናዮ መድረኽ ተኣፋፊ ምትእኽኻብ ናይቲ ሃገራዊ ሓይሊ ይጅምር ኣሎ፣ ይግበር ኣሎ፣ ቁሩብ ይዝሕትል ኣሎ እየ ዝብል ኣነ። ማለተይ፣ ከምቲ ዝደልዮ ቅልጣፌ ይረአይ ኣለኹን። ስለዚ እዚኣ ክንዕኩኽ ወይ ክነረጋግፅ ኣብ ንኸደሉ ግዜ፣ ፍኑው ዕዳጋ እዩ፣ ኣነ ርእይቶይ ሸይጠ፣ ርእይቶኺ ሸይጢ ኢና፣ ገለመለ። ጀማ፣ ኩነታትና ፍሉይ ምዃኑ ምርኣይ ከድሊ። ስለዚ እዚ ናትና ፍሉይ ኩነታት ከመይ ጌርና ንኣልዮ፣ እዚ ናትና ጉዳይ። ስለዚ ዘይሓላፍነታዊ ዝኾነ ዘረባታት፣ ብፍሉይነት ናይቲ ቃልሲ ናትና ዘይከይድ ርእይቶታት፣ ገለ መለ ክንርኢ ከለና ከማን እዚ እውን ንሕና እንታይ ክንገብሮ ኣለና? ኩሉ ዕዳጋ ዝበሃል የለን ኣብ ናይ ኤርትራ ኩነታት። ማዕርፎ ግዝእቲ እያ። ያ፣ ኤርትራ ናታ ሃንታ ሽሙ ኣለዋ። ደስቲኒ ኣለዋ። ናታ መንገዲ ኣለዋ። እታ ተዓብየሉ፣ ናታ እታ ትስስነሉ መንገድታት ኣለዋ። ሕጂ እቲ ነገራት ፈኸም እናበለ ጽቡቕ መልክዕ ሕዛ ኣሎ፣ ግን ኣብ መንጎ ከይነደናጉዮ፣ ከይነደናጉዮ። እዚኣ ምጥንቃቕ ከድሊ እዩ በሃላይ። ካብኡ ሓሊፉ ግን እቲ ንብሎ ዝነበርና እንታይ እዩ? እቲ ምጥርናፍ እውን እንተኾነ ንሕና ብዛዕባኡ ብሩህ ርእይቶ ኣለና። ሓቂ ሓቂ ብሩህ ርእይቶ ኣለና። ነዚ ምጥርናፋት እዚ ከመይ ገይሩ ክኸይድ ከም ዘለዎ ምስቲ ንብሎ ዝነበርና ማለት እዩ። ኣብ ግዜኡ ምስቲ ክፍጠር ኣለዎ ንብሎ ሃገራዊ ሓይሊ ምስኡ ኣዛሚድና ብሓንሳእ ክንገልጾ ንኽእል ኢና ኣብ ጉዕዞና ማለት እዩ። ስለዚ እቲ ምጥርናፍ ኣብዚ ግዜ እዚ ክብላ ዝደሊ ነገር እንተልያ እንታይ ሓንቲ በልሓትነት ሓንቲ ንሱ ምስ ንገብር ጥራይ እዩ። ካብ ድርቅናታት ርሒቕና ንሱ ምስ ንገብር ጥራይ ኢና ከዓ ብግቡእ ማለት እዩ ነቲ ቃልሲ ክንመርሖ ንኽእል። Thank you። ግርም፣ ሕቶ ኣላትኒ። 2 minutes። ኪዳነ፣ ቅድማ 2 minutes። ኦኬ፣ 2 minutes። ኦኬ፣ ሓንቲ ተባላሓትነት። ሓንሳብ እሞ ከይረሳዕካ ኪዳነ፣ ሓንሳብ። ኦኬ። መን ክብር? መርሓባ መምህር። ሃሎ፣ ሃሎ። መን ክብል? ኣብርሃም? እወ። ከመይ ቀኒኻ? ኣዎ፣ መምህር። ድምፅኻ ኣለልዮ ኮይነ ጽቡቕ። ከመይ ኣለኻ? እሞ መምህር፣ ኪዳነ፣ ኣቐዲመ እወ። የመስግነካ፣ ንኣጋይሽካ ኸዓ የመስግን። ጽቡቕ፣ የቐንየልና። ሎሚ ኣፍቂድካ ኣለይ ዲኻ? እወ፣ ሓንቲ ኪዳነ ሒዝዋ ዝቐረበ ነጥቢ ኣሎ እሞ ይቐጽል ደሓን፣ ኣነ ይርስዓነ እተን ነጥበይ። ይቐጽል ደሓን ኣብርሃም። ኦኬ እምበኣር፣ ኣብርሃም ቀጽል። እሞ ሎሚ 1 መስከረም እንድዩ። እወ። ሰውራና እቲ ብረታዊ ቃልሲ ዝተጀመረሉ እዩ። በጋጣሚ እዚኣ ክዝክራ ከለኹሲ፣ ብ1961 ወርሒ 8 ኣብ ተሰነ ነይረ። ሕጂ በቲ ግዜ እቲ እተን ከብቲ ናይ ሓሜድ ወዲ ዓወተ፣ እተን ኣግማል ኣብቲ መንጠቕ 40 ዝበሃል ኣብ ተሰነ ሒዞመን። ሕጂ ሲ እቲ ሽዑ ኩነታት ይከታተሎ ይፈልጥ ማለት እየ። ሕጂ እዚ ብረታዊ ቃልሲ ከም ጀመሩ ሲ ናይ ሎሚ 58 ዓመት እወ። ኣብ ተሰነ ከለኹ ይፈልጥ ማለት እየ። ሽዑ ተምሃራይ ዕረፍቲ ስለ ዝኾንኩ ናይ ሕጂ እዚ መዓልቲ ናይ ቃልስና መጀመርያ ናይ ኩላና እቲ ብረታዊ ዝጀመርናሉ ታሕጓስ እዩ። ካልእ ምስዚ ናይ ይኣክል ዘሎ ሕቶታት እየ ክሓትት ዝደሊ። ኣብታ ዝሓለፈት ግዜ፣ መን ሽሙ እዚ ሓርበኛ ባሻይ ዝጸሓፈ ሓንቲ ጽሕፍቲ ነይራ። ምስቲ ናተይ ከዓ ብጣዕሚ ትቀራረብ ስለ ዝኾነት እያ። ግርም። እቲ ናይ ከተማታት ዘሎ ስርርዕ ኩሉ ግዜ ከምታ ትገልጽዋ ስርዒታዊ ናይ ከተማ ዘሎ ትድግፍዎ ኣለኹም። ሕጂ ሲ ናይ ኩለን ከተማታት ስርዒት ጌርና ግዳማዊ ዲያጎናል ጥራይ ጌርና እንድሕሪ ቨርቲካል ዘይብሉ ዝኾነ ስርርዕና መቐጻልታ ናይ መጨረሻ ክኸይድ ኣይክእልን እዩ። ምኽንያቱ ዝኾነ ዋላ ንህቢ ከማን መሪሕ ኣለዎ፣ ጻጸ ከማን ተር ኢለን ዋላ እዘን ከብቲ መሪሕ ኮይነን ዝኸይድ ኣሎ። ስለዚ ነቲ ኩሉ ከማእክሎ ዝኽእል እንድሕር መሪሕነት ዘይብሉ ኣብቲ ኣካይዳና ሲ እቲ መሰረት ልክዕ ከምታ ዘቐመጣ ባሻይ ፒራሚድ እዩ ማለት እዩ። እቲ ታሕቲ ዘሎ እቲ ቀንዲ ወሳኒ ኣካል እዩ ማለት እዩ። እቲ ካብ ታሕቲ ንላዕሊ እንድሕር ኮይኑ። ስለዚ ሲ ኣብ ከምዚ ሲ በታ ንስኻትኩም ሕጂ በዚ ኣገላልጻ ናሃትኩም ዘሎ ክልተ ዝተፈላለየ እዩ ዘሎ ማለት እዩ። እቲ ናይ ይኣክል ይኸይድ ዘሎን በቲ ሕጂ ናይ ሓሳብ ፍልልያት ኣሎ ኣብዚ። ስለዚ እቲ ሓደ በቲ ሓደ መንገዲ ከይድ ኣሎ፣ እቲ ሓደ። ስለዚ ኣየናይ እቲ ቅኑዕ ክንብል ንኽእል ኢና? ኣነ በታ ናይ ባሻይ፣ ኣነ እውን ቅድሚ ሕጂ እውን ኪዳነ ዝገልጾ ዝነበረ ኣብቲ ናይ ቅድሚ 3 ዓመት፣ 4 ዓመት ዘሴም ከምኡ እዩ ነይሩ። ሕጂ ሲ ብኸምዚ እንድሕር ዘይከድና እቲ ሴንትራሊዝም ደኣ መጨረሻ እንታይ ክኸውን እዩ? እዚኣ እታ ሕቶይ ዘላ። ቴንክ ዩ መምህር። የቐኒለይ ኣብርሃም። እሞ ምስታ ሓሳብ ጀሚርካ ዝጸናሕካ ብምትሕሓዝ ንኣብርሃም ዝብላ ዘሎ መልሲ ሃበኒ ኪዳነ። እታ ሒዘያ ዝጸናሕኩ ኣርእስትና ከይንስሕት፣ እታ ሓው ክብረኣብ ተባላሓትነት፣ ተባላሓትነት ምባሉ ከባድ ነጥቢ እያ ክግደሰላ ደሊ። ሕጂ ብንኡስ ደረጃ ተባላሓትነት እንታይ እዩ? ንኣብነት ኣብ ከልቢ ብስፕሬይ ገይሮም ይኣክል ይጽሕፍሉ ነቲ ከልቢ። እዚኣ ሕጂ ብንኡስ ደረጃ ሓንቲ ተባላሓትነት እያ። ካልእ ኣብ ኣድጊ ጽሕፉ፣ ሕጂ ተቃውሞኦም ይገልጹ ኣለዉ ማለት እዩ ብምብልሓት። ካልእ እዚ ናይ ኣብ ውሽጢ ካናቴራ ሒዞም ከይዶም ኣብ ዳላስ ዝገበርዎ፣ እዚኣ ንባዕላ ርእሳ ዝኸኣለት ተባላሓትነት እያ። ሕጂ እንታይ ይብል ነይሩ ሓደ ኣብዚ ምንቅስቃስና ኣባል፣ ናይ ኤርትራ ሽግርሲ ኣርባዕተ ክላባት ሰማይ ኣለዉ ኢሉ። ኣርባዕተ ክላባት ሰማይ ክብል ከሎ እንታይ እዩ? ሓደ ብሂጋውነት፣ ብሂጋውነት ሮማንቲክ ፖለቲክስ ዝበሃል ሮማንቲሲዝም። ያ። ሕጂ ስቕ ኢልካ ምድርዳር ከምዚ፣ ከምዚ፣ ከምዚ ክኸውን ኣለዎ፣ ከመይ ገይሩ ግብሪ እቲ ክኸውን ዝኽእልን እቲ ክኸውን ንብህጎን ፍልልይ ኣለዎ። ኣብኡ እቲ ብስለት ተባላሓትነት ዝብሎ ዘሎ ሓው ክብረኣብ። ካልእ እቲ ጉጅላውነት፣ ሕጂ እዚ እንታይ ማለት እዩ? ሪጂዲቲ ምስኣ ከዓ ስራየ። ንኣብነት እንዳፈለጡ እቶም ደገፍቲ ህግደፍ ዝበሃሉ እታ ሃገርሲ ኣተራጉምኦም ጉጉይ ምዃኑ እንዳፈለጡ፣ ኣብኣ ድርቕ ኢሎም ኣነ ዶ ንስኻ ይብሉ። እቲ ፊውዳል ስምዒታት እዚ። ካልእ እቲ መጽሓፋውነት ዝኾነ እንዳ ዝረኣኻዮ መጽሓፍ ካብ ህዝቢ ናብ ህዝቢ ኢልካ ጭርሖ፣ ፖፑሊዝም ገለ መለታት እዚ። ካልእ እቶም ናይ ቀባይል ጎይቶት፣ ናይ ቀባይል ጎይቶት ንኡሳን በልዎም ትሑታት፣ ራብዓይ ነጥቢ ከዓ ስምዒት እንዳሓለቡ ምኻድ። ኣና ንዕላማና እንተመልከት ሕጂ ስምዒት እቲ ሃገራውነት ቫልዩ ኦሪየንትድ ዝዕዘዝ ዝኸይድ ክነሱ፣ ንሕና እስላም፣ ዓረብ፣ ማዓረብ ከምዚ ገይሩ ዝገልጾ ነይሩ፣ ሓውና ኢሳያስ ኣብታ ንሕና ንዕላማናን። ሕጂ ስምዒት ዝሓልቡ ሰባት ደንጀረስ እዮም ኣብ ተኣሽሙ። ንሕና ከምዚ፣ ንሕና ከምዚ እንዳበልካ፣ ሓይልታት፣ መደበር ሓይልታት ምህናጽ። ሕጂ እቶም ኣርባዕተ ክላማት ሰማይ፣ ሕጂ እቲ ድርቅና ዝብሎ ዝጸንሐ ካብ ህግደፍ ዝተምሃርናዮ እዩ። ዝገበርካ ጌርካ ዕላማኻ ምዕዋት። ዝኾነ ይኹን እንዳጠሓስካ ንዝኾነ ኣግማዳት ማለት እዩ። ሕጂ እዚ፣ ካብ ህግደፍ እንድሕር ተደይተማሂርና ህግደፍ፣ ንኡሳን ህግደፍ ክንፈጥር እንድሕር ኮይንና ኣሸጋሪ እዩ። ምኽንያቱ ህግደፍ ብውዲት እዩ ዝኸይድ። ዋላ እቲ ዘረብኦም ዝመልቆም ረኻ ገባር ደንባር፣ ገባርስ መጻወቲ እዩ እምበር ተኣሽሙ ኣይኮነን። እሞ እቲ ልዕልነት ፍትሕን ሞራላዊ ቀይድን ኣብ ምንቅስቃስ ይኣክል መሰረታዊ እዩ በሃልቲ ኢና ንሕና። ዋላ ኮስት በነፊት ኣናሊሲስ ክገብራ ኣለወን እተን ከተማታት። ንፍትሒ ዝጥሕስ ሞራላዊ ቀይዲ ደይብሉ ኣከያይዳ እንድሕር ርእየን ኖ ክብሎ ክኽእላ ኣለወን። ምእንቲ ከይተዓናቐፍ ድዮም ዝብሉ? ምእንቲ እቲ ቃልሲ ከይተዓናቐፍ፣ ምእንቲ ገለ። ሕጂ ንሕና ክንነቅፍ ከለና ከም ነፍርስ ዘለና ገይሮም ይርድእዎ። እንዳተነቓቐፍካ እዚ ሓይሽ፣ እዚ ሓይሽ እንዳበልካ ክትከይድ ኢኻ። ኣብ ሓንቲ ከተማ ሕጂ ብውዲት ዝተኣከበ ጉጅለ ተልዩ ኖ ክብልዎ ክእሉ ኣለዎም። ሓሙሽተ ድዮም ሽዱሽተ ብዘየገድስ። ልዕልነት ፍትሕን ሞራላዊ ቀይድን ክነግስ ኣለዎ በሃልቲ ኢና። እቲ ድርቅና ግን ኣብቲ ባህልና፣ ኣብቲ መስፍናዊ ባህሊ ግኑን እዩ። ወይ ትዕወት፣ እንታይ እዮም እቲ ርእይቶኻሲ ወይ ሙሉእ ብሙሉእ ይዕወት ወይ ብሙሉእ ብሙሉእ ይፈርስ። እዚ ኮምፕሮማይስ ኣይፈልጥን እዩ። ኮምፕሮማይስ ሚንስ ዲፊት። ካብዚ ባህሊ እዚ ኢና ንብገስ ዘለና፣ እዚ ፖለቲካዊ ባህሊ። ሕጂ እዚ ብጣዕሚ ደንጀረስ ምዃኑ፣ ቀታሊ ጌጋ እዩ ከዓ በሃልቲ ኢና። እዚ ኣብርሃም ለልዓላ ሕቶ እወ፣ ዳዕ ክንደይ ክንጽራ ክንግደድ ኢና። ንሕና፣ ጋድማዊ ጥራሕ ኣይበልናን። እቲ ምትእስሳር፣ ጋድማዊ እንታይ ማለት እዩ? ዲሞክራታይዝ ይገብሮ፣ የደሞክራስዎ ንዝምድና፣ ነቲ ሃገራዊ ዝምድና ንብል ኣለና። ኖ፣ ንኡሳን ትኹላዊ ስርርዕ ክህሉ እዩ። ናይ ጸጥታ ጉዳይ እንተልዩ፣ ከመይ ጌርካ ኢንፊልትሬት ትገብር? ናይ ሳይበር ጉዳይ እንተልዩ፣ እቲ ሕጂ ንኣብነት፣ ንቓባዊ ውድባት ክህልዋ እየን። ፖለቲካዊ ውድባት ኣባላት ይኣክል ምሽ ንብል ኣለና። ፖለቲካዊ ውድባት ትኹላዊ እንዲ ስርርዐን። ግን እንዳበሉ ሓደ ትጋገ፣ ማሕበር ጠበቓታት ናይ ካናዳ፣ ንበይኑ ናይ ካናዳ ኸውን። ማሕበር ጠበቓታት ኤርትራውያን ኣብ ፊንላንድ ንበይኑ ኸውን። እንድሕር ሓንቲ ማሕበር ጠበቓታት ናይ ሙሉእ ዓለም ጌርካ ኢንፊልትሬት ክገብሮ ክእል ጸላኢ ንብለኩም ኣለና። ቀላል እኮ እያ እዚኣ። ግን ናይ ካናዳ ተሒዙ ናይ ኣሜሪካ መልቆ፣ ናይ ኣሜሪካ ተመሊቑ ናይ ሱዳን ይመልቆ። ተመልከት ናይ ሱዳን፣ ማሕበር ጠበቓታት ናይ ሱዳን፣ ማሕበር ሓካይም ናይ ሱዳን ኣብቲ ቃልሲ ከመይ ገይሮም ኮንትሪቢዩት ይገብሩ። ሕጂ ንሕና፣ ዋን ሳይዝ ፊትስ ኦል ኣይበልናን። ግን ናይ ሙሉእ ካናዳ፣ ናይ ሙሉእ ዓለም ሓንቲ መሪሕነት ጠፊእና፣ ሓደ ሞንስተር ጌርና ማለት እዩ። ምኽንያቱ ኣነ እኮ ናይ ሙሉእ ዓለም ናይ ህዝቢ ምንቅስቃስ ናይ ይኣክል መራሒ እየ ተኢሉ ሓደ ፖለቲካዊ ውድባት ክሰምዐን ኣይግድን። መተካእታ ኮይኑ ማለት ከ፣ መተካእታ ኩሉ ስርርዓት ኮይኑ ማለት እዩ። ናይ ሙሉእ ዓለም፣ ኣህጉራዊ እንታይ መሪሕነት ናይ ይኣክልሲ ኪዳነ ሓጎስ እንታይ ክብሎ እዩ? ዋላ ሓንቲ ተጋጊኻ ክብሎ ማለት ኣይክእል። ኣግማድ የለ፣ ገለ የለ። ሕጂ እዚ ዘረባ ቆልዑ እዩ። ቀዳማይ ነገር እቲ ምጥርናፍ ዝበሃል ብጣዕሚ ፊውዳል ኣረዳድኣ ኣለና። እቲ ምጥርናፍ ዝበሃል ኮሚኒስት ኣረዳድኣ ኣለና። እቲ ምጥርናፍ ዝበሃል ወተሃደራዊ ኣረኣእያ ኣለና። ምጥርናፍ እኮ ወተሃደራዊ ምጥርናፍ ኣሎ። ምጥርናፍ ዋላ ክስቶ እኮ ምጥርናፍ ኣለዎም እዞም፣ ማፍያ። ናቶም ኮድ ኦፍ ኤቲክስ እኮ ኣለዎም። ሕጂ እቲ ምጥርናፍ ንሃገር ዘሕብር ዕዘታት እዩ። ብመጀመርያ ሓሳባት ምጥርናፍ፣ ሓሳባት ምቁቋፍ። እቲ ውድባዊ መልክዑ ኸ እቲ ህዝቢ ናቱ ስልጣን ይስራዕ ኣብታ ባይትኡ ንብል ኣለና። ዝኾነ ይኹን መምርሒ ተጸባዪ ይኮነ። እንድሕር ተጠራኒፍካ ግን እንታይ ትጽበ ነይራ ህግደፍ? እታ ማእከልነት፣ ማእከልነት እንድያ። ኮሚኒስት ኣሰራርሓ። ያ። እንታይ ትጽበ ነይራ እቲ ህዝቢ ትግራይ? እታ ማእከልነት፣ ማእከልነት፣ ማእከልነት። ሕጂ ክሊክስ ኣብኡ ፍጠራ። ወይ ናይ ቀባይል ምሕዝነት እየን እተን ውድባት፣ ወይ ናይ ሓንቲ ቀቢላ እየን፣ ወይ ናይ ሓንቲ ጉጅለ እየን። ሕጂ ሲ ሓራ ምውጻእ ዜጋ ኤርትራ እንታይ ማለት ድዩ? እቲ ዜጋ ኤርትራ፣ ነጻ ክወጽእ ኣለዎ፣ ክሳተፍ ኣለዎ ኣብቲ ቃልሲ። ብዘሳትፎ መንገዲ ኸኣ ክስራዕ ኣለዎ እቲ ቃልሲ ኢና ንብል ዘለና ንሕና። መዓስ ትኹላውን ጋድማውን ኣብኡ ሕውስዋስ እዩ። መዓስ ትኹላዊ ትገብር፣ መዓስ ጋድማዊ ትገብር ከኣኒ ባዕሉ ፈልጦ እዩ እቲ ህዝብና። መዓት ተመልከቱ እንደ ሕጂ ከተዛርቡኒ ዲኹም ደሊኹም? ሰማይ ንሃገርኩም ወርልድ ክላስ ዲፕሎማትስ ከለውና ሰውራ ኤርትራ ዘጥረዮም ሲ፣ ብከማልን ብክስቶን ክትወከሉ ደሊኹም? እቲ ኣብነት እንደረይዎ መን ሽሙ? ተወለ እንታይ ሽሙ? እወ፣ እወ። ዲስኮኔክትድ ዝጸንሑ ካብ ፖለቲካ ተልመደን ሃይልና ክንጅምሮ ብግብሪ እንደረይዎ፣ ብግብሪ እንደንርአ። ሕጂ ንሕና እቶም ወርልድ ክላስ ዲፕሎማት ቦትኦም፣ ክጻወቱ፣ እታ ህግደፍ ክትጥቀመሎም ዘይከኣለት ቦትኦም እዚ ምጥርናፍ ማለት፣ ምጥርናፍ ዓቕሚ ማለት እዩ። ምጥርናፍ ቴክኒካል ኣይኮነን፣ ናይ ትሕዝቶ። ነቶም ሕጂ ድመጹ ህግደፍ ከመይ ጌርና ኣብኡ ነሳትፎም? ኩሉ ህዝቢ ኤርትራ ዓቕምታቱ ከመይ ንውድብ? ሕጂ እዚ ሲ፣ ማለት ሲ ቆልዑ እኮ ኣይኮናን፣ ንዕኡ ከነኣእስዎ ነቲ ንብሎ ዘለና፣ ነቲ ገለ መለ ሓሳባት የብሉ። እታ ምጥርናፍ ስኒ ብጣዕሚ ካብ ሪሰንሲ፣ ኢፌክት ኦፍ ሪሰንሲ ዝበሃል ኣሎ ፖለቲካ። ሕጂ ተጠርኒፍና ብረታዊ ቃልሲ ጌርና፣ ነጻ ስለ ዝወጻና ከምኣኻ ክንደግም ደሊና ኣለና ኣብቲ ይኣክል። ሕጂ እቲ ዓቕምታት ናይ ህዝቢ ኤርትራ ስኒ ፋሕ ኢሉ ኣሎ። ኩሉ ዓቕምና ንጥቀመሉ ኣገባብ ምጥርናፍ ኢና ንብል ዘለና ንሕና። ሕጂ ብመትከል ብሓፈሻ ኸኣ እቲ ጋድማዊ ዕቁብ ከመይ ይውደብ ናቱ ስርርዕ ኣሎ። ሰረቕቲ ከመይ ይውደቡ ናቱ ስርርዕ ኣሎ። ኮሚኒስት ኣይድያ ሕጂ እንታይ ይብሉ ተምሃሮ ከለና፣ ዋ፣ ሓው ኣብርሃም ኣጸቢቕካ ትፈልጦ እንዲኻ። ሰለስተ ዘረባ እዮም ዝዛረቡና ነይሮም። ኮሚኒስት ኣይዲዮሎጂ ስለ ዘሎ፣ ኦርጋናይዝ፣ ኦርጋናይዝ፣ ኦርጋናይዝ። እዚኣ እታ ምቅርቲ ቃል ነበረት። እታ ማለት እዩ ኦርጋናይዝ፣ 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 ማእከልነት፣ ማእከልነት፣ ማእከልነት። ሪፓብሊክ ኦፍ ቻይና እንታይ ማለት እዩ? ብኣፎም እንታይ ይብሉ? ሪፓብሊክ ማለት ረ ብላቲን ንጉስ እዩ። ሓቀ እንደ ወተስሳ ላቲን ረ ፓብሊክ ከዓ ህዝቢ ማለት እዩ። ግዝኣት ህዝቢ፣ ንግስነት ህዝቢ ማለት እዩ። ኣብ ቻይና ንግስነት ህዝቢ የለን። ሪፓብሊክ ኦፍ ኢትዮጵያ፣ ዴሞክራቲክ ሪፓብሊክ ኦፍ ዚምባብዌ። እወ። ሕጂ እቲ ካብ ታሕቲ ናብ ላዕሊ ብጣዕሚ ኣከራኻሪ ሓው ኣብርሃም፣ ካብ ታሕቲ ናብ ላዕሊ እዩ ኸማን ኢሳያስ መጺኡ ስልጣን። ሕጂ እቲ ታሕቲ ህይወት ክህልዎ ንደልዮ ኣለና። ከመይ ይጠራነፍ፣ ኣብ ምንታይ ትኹላዊ፣ ንኡስ ትኹላዊ ገብር፣ ኣበየናይ ጋድማዊ፣ ብሓፈሻ ግን ጋድማዊ ምትእኽኻብ ናይ ኩለን ባይቶታት ኣብዚ ኮሪዶር ንሕና ዘለናዮ ሓው ዘርኡ፣ ኣብ ካልእ ካይከድካ ሞንትሪያል፣ ቶሮኖ፣ ኣሮዋ፣ ለንደን፣ ክችነር፣ እዘን ኩሉ ዓቕምታተን ተጠቒመን ነንሕደን ንህግደፍ ርእሱ ዝኸኣለ ሓይሊ፣ ርእሱ ዝኸኣለ ሓይሊ ክጠራነፍ ጎናዊ ምጥርና ጠጠው ኢኻ ትብል ዘለኻ እንድሕር ሃገራዊ ሓይሊ፣ ሃገራዊ ናይ ምንቅስቓስ ካናዳ ወኪል ተገይርካ ጠፋእና፣ ጠፋእና እዩ ዝበሃል እዚ። ሕጂ እቲ ፒራሚድ፣ ማ ፒራሚድ፣ ንህቢ፣ ማ ንህቢ፣ እዚ ኣፕሊከብል ኣይኮነን ኣብ ህዝባዊ ናዕቢ። ከድና ክና እኮ ትኹላዊ መንግስቲ እኮ፣ ትኹላዊ መንግስቲ እኮ ኢና ክንገብር። እወ፣ እተን ፖለቲካዊ ውድባት ኣባላት ወይ ኣካላት፣ ኢንፋክት መራሕቲ ናይ ተኣሽሙ እዮም ክኾና ዘለዎም። ትኹላዊ እንዲዚ። እወ። ስለዚ እዚ ንወተሱ ክገድፈሉ እየ። ብዛዕባ እዚ ሲ መጽሓፍ ክጸሓፍ ዝኽእል ኣርእስቲ እዩ። ሕጂ ሲምፕሊስቲክ ኣይንሃቦ። እታ ናይ ባሻይ ዝበልካ ኣብዚ ተደእሰና ይሓይሽ፣ ቦታ ምኽንያቱ የብሉን። ቦታ የብሉን ኣብዚ ጉዳይ እዚ፣ ኣብዚ ክትዕና እዚ። ዞሩ። እወ። ይቕሬታ ክብረ ኣብ፣ ካብ ተኸታተልትና ዝቐረበለይ ሕቶ ዞሩ፣ እዚኣ ግዳይ ስለ ዘሎ ክትበልላ። መሰረታዊት እያ እዚኣ፣ መሰረታዊት ነብስላ። እያ። ኣብዚ እንታይ መሰለካ? ኣብ ውሽጢ 2 ደቂቕ ክሪስፕ ጌርካ መልሰን። መጀመርያ ኣብዚ ብላንት ክኸውን ደሊ ኣነ ንሓውና ኣብርሃም ዋላ 24 ሰዓት ተዛሪብና ክነዕግቦ ይንኽእልን ኢና። ስለምንታይ ኣብቲ ክልተ ንዑና እንታይ ኢሉ? ቅድሚ ሕጂ ትዛረብዎ ዝነበርኩም፣ ቅድሚ ሕጂ ትጽሕፍዎ ዝነበርኩም ኢሉ እዩ ዝዛረብ ዘሎ። ስለዚ ሓውና ኣብርሃም ናትካ ርእይቶ ኣለካ ንስኻ። ኦኬ፣ መሰልካ እዩ። ብኡ ክትከይድ ትኽእል ኢኻ። ብዙሓት ከማኻ እውን ኣለዉ፣ ርዳእና እዩ። ግን ንዓኻ ክነዕግብ ኣይኮነን። ሕጂ ግን ሕቶ ኣምጺእካ ኣለኻ፣ ነቲ ሰብኣይ ክምልሰሉ ኣለና። ኦኬ? እዚ እንታይ ማለት እዩ? ብዛዕባ እቲ ጋድማዊ ናይ ሎሚ ፈነወ ትኽ ኢሉ ኣተኲሩ ዝሰምዓ ሰብ ነዚ ሕቶ ነዚ ብግቡእ እያ ትምልሰሉ። ብምልኣታ ፈነወ። ሕጂ እተን ኣገደስቲ ነጥብታት፣ እዚ ጉዳይ ሃገራዊ ሕቶ እዩ። ሃገራዊ ምትእኽኻብ ይደሊ፣ ሃገራዊ ምጥርናፍ ከዓ ደሊ። ምጥርናፍ ክንብል ከለና ግን ክትርጎም ኣለዎ። ገሊጽናዮ ኢና። እንታይ ኢልና? ኣብዚ ክጥርነፍ ዘለዎ ሓይልታት ብዙሕ እዩ ኢልና። ይኣክል ሓደ እዩ። ሃገራዊ ውድባት ኣሎ፣ ሲቪክ ምንቅስቃሳት ኣሎ፣ ገለ ኣሎ። ናይዚ ኩሉ ሲነርጂ ክፍጠር ኣለዎ። ሓደ ብኣክለሜሽን ኢልና ንሕና ከም ፕሮፖዛል ነቕርቦ ዘለና። እዚ ዝርድኦ ሰብ ይደሊ። ከምዚ ዓይነት ብጣዕሚ ትሑት ሕቶ ኣይመጽእን እዩ ነዚ ጉዳይ እዚ ዘስተብህል ሓንጎል። ኦኬ? ስለዚ ነዚ ኢና ንምልስ ዘለና። እዚ ትኹላዊ ዶ ገለ ደይልካ ስኢልካ ይኣክል ንበይኑ ኣብ ቫኪዩም ንበይኑ ከም ዝቃለስ ጌርካ ምቕራብ፣ እዚ ኮንትራይቭ ክትዕ እዩ። እዚ ኣየለን ኣብ ከምኡ ዓይነት ቃልሲ ይኣክል ንበይኑ ይኮነን ብሒትዎ ዘሎ ንፖለቲካ ናይ ኤርትራ። ይኣክል ሓደ ሸነኽ ናይ ፖለቲካ ናይ ኤርትራ እዩ። ስለዚ ንሱ እውን እንተኾነ በየናይ መልክዕ ክጥርነፍ ኣለዎ? ኣብዚ እንታይ ኢልና ነርና? ተበላሓትነት የድሊ፣ ሪጂዲቲ ምልጋስ፣ ድርቅና ምልጋስ የድሊ ኢልና ነርና። ስለዚ እንታይ ኢና ንሕና ጋድማዊ ክንብል ከለና ምኽንያት ኣለዎ። ከይህረም፣ ከይዕበጥ፣ ከይመውት፣ ጉጅለታት ከይፃወታሉ፣ ናይ ደገ ሓይልታት ከይፃወተሉ ጋድማዊ ኮይኑ ግን ሎሚ እንታይ ኢለ ነይረ ኣነ ሕጂ ንኣብነት ኣብ ገለገለ ኣገደስቲ ሰባት ኣብ ቤይ ኤርያ እዚ ሳውት ካሊፎርኒያ ኣብ ገለ ወላ ኣብ ኤሮጳ ምስ ብዙሓት ሰባት ክነዕልል ከለና እንታይ ኢሎም? እታ ሕቶ ንሕና ነልዕላ ዘለና እኮ ኢሎም ንህግደፍ ከመይ ጌርና ንገጥሞ ኣብዚ ከባቢና እሞ በዚ መልክዕ እዚ ክንጠራነፍ ኢና ምስ በሉ፣ የስ፣ እዚ ካብቲ መንፈስ ናይቲ ንሕና ንብሎ ዘለና ናይ ጋድማዊ ስርርዕ ኣይወፅን እዩ። ስለዚ እታ ሕቶ እንታይ እያ? ነቲ ናብ ደገ ዘሎ፣ ናብ ዲያስፖራ ዘሎ ሰብ እንታይ እያ እታ ሕቶ እንድሕር ክንብል ከለና፣ ከመይ ጌርና ንህግደፍ ንገጥማ? ብጣዕሚ ኣድማዒ ብዝኾነ መንገዲ ከመይ ጌርና ኢና ኩሉ መዓጹ ንዓጽወላ? እዚኣ ዝምልስ ዓይነት ስርርዕ እዩ ዘድሊ ብደገ። ኢልካ ከምዚ ክንፈጥር ኣለና፣ ከምዚ ክንፈጥር ኣይኮነን። ይኣክል ክንብል ከለና ናይ ብሓቂ ይኣክል ማለት ንኹሉ ሸነኽ። እዛ ናይ ሎሚ ፈተነ ካብ መጀመርያ መሊስካ ስምዓያ። ድሓር እቲ ናይ ባሻይ ዝበሎ ምስዚ ንሕና ንዛረብ ፈጺሙ ዘራኽብ የብሉን። ናይ እቲ ሕጂ ኣነ ክገልጾ ይደልን እየ፣ ኣብኡ ውሽጢ ክኣቱ ይደልን እየ። ተተደልዩ ግን ሓንቲ ብሓንቲ ነጥቢ ብነጥቢ ክምልሰሉ ንኽእል። ኣገዳሲ ግን ኣይኮነን። ኦኬ? ስለዚ ዳይቨርሽን። እወ፣ ዳይቨርሽን እዩ ካብቲ ንብሎ ዘለና። እዚ ንሕና ንብሎ ዘለና ሓደ ናይ ብሓቂ ኣገዳሲ ክለሰ ሓሳብ ዘለዎ፣ ካብ ተመኩሮና ዝነቐለ፣ ብዙሕ መጠንቀቕታታት ዝሓትት ዓይነት ኣገባብ ኣጠማምታ ኢና ንብል ዘለና። ካብ ኩሉ ኸዓ ካብ ሪጂዲቲ፣ ድርቅና ክንርሕቕ ኣለና። እንታይ ደኣ እዩ እቲ ዘድሊ? ተበላሓቲ ከመይ ጌርካ ምስቲ ኩነታትካ ዝኸይድ ዓይነት ምጥርናፋት ትገብር? እዚ እቲ ሳይንስ ናይቲ ቃልሲ ዝሓቶ እዚ ኢና ንብል ዘለና። እሞ ነዚ ኸዓ እንታይ ኢልና? ክልተ ነገራት ኣገደስቲ ኣለዋ። ሓደ እቲ ምፍጣር ናይቲ ኣገዳሲ ዝሰርሕ ዓይነት ኮኣሊሽን ኢልና። ካልኣይቲ እውን እንተኾነ እቲ ናቱ ዓይነት ኣገባብ ምጥርናፍ ከመይ ክኸውን ኣሎ? ኣድላዪ እንተኾይኑ ሎሚ ሓደ ሓፈሻዊ መግለጺ ኢና ሂብና ዘለና። ግን ኣብ ኣድላዪ ነዚአን ክልተ ነገራት እዚኣተን ኣብ በብግዚኡ ማለት እዩ እናብራህናየን፣ እዚ መትከላዊ ርእይቶ ናህና ስለ ዝኾነ እናብራህናዮ ክንከይድ ኢና ኢልና ማለት እዩ። ስለዚ ኣብቲ ደቂቕ ነገራት ጃጅመንት ዶ ገለ ዶ፣ እዚ ብጣዕሚ ነቲ ቃልሲ ብጣዕሚ እዩ ዘድክዮ። እሱ ኣይኮነን እቲ ቃልሲ፣ እሱ ኣይኮነን እቲ እንታይ ሽሙ። ብሓፈሽኡ እቲ ኦል ኤንኮምፓሲንግ ወይ ከዓ እቲ ሃገራዊ ዓይነት ትሕዝቶ ናይቲ ቃልሲ ናቱ ኣሰራርዓን ኣገባብ ኣካይዳን ነዚ ምርዳእ የድሊ። Thank you። ንኽንውድእ ዳርጋ 3 ደቂቃ ኣቢለን ተሪፈናና ኣለዋ። እታ ሕቶ ከቕርባ ዝደለኹ ኸዓ ቁሩብ ገለጻ ከድልያ ብዝኽእል እዩ። ኣብ ሎሚ ክንውድኣ እንተኽኢልና፣ ኣብዚ እዋን እዚ ከምቲ ቀዲምኩም ዝገለጽኩሞ ብጉጅለታት ድዩ ብዝተሰርዑ ውድባት ድዩ ዝለዓል ሕቶ ሃገራውነት ዘልዕል ጉዳይ ኣሎ። ዓንተበይ ክትገልጹ እንከለኹም ብዛዕባ ሃገራዊ ቃልሲ ብሃገራውያን ተቓለስቲ ይምራሕ ኢልኩም። ሕቶ ዝለዓል ኣሎ፣ መን እዩ ሃገራዊ? እንታይ ማለትና እዩ ኤርትራዊ ሃገራዊ መንነት? ንኢሳያስ ኣፈወርቂ መን ስለ ዝኾነ ኢና እንቃወሞ? ስለምንታይ ከ? ኣቐዲሙ ተመሊሱ ዝነበረ ሕቶታት እዩ፣ ግን ተደጋጊሙ ይመጽእ ኣሎ። እዚ ኸኣ ሓደ ካብ ተኸታተልትና ዘቕረቦ እዩ። ብሕጽር ዝበለ መገዲ እስከ መልሱልና ነዚኣ ኪዳነ። እቲ ሃገራዊ መንነት ፖለቲካዊ እዩ። ናይ ኤርትራ ሃገራዊ መንነት ፖለቲካዊ መንነት እዩ። ናይ ዓሌት ኣይኮነ፣ ናይ ቀቢላ ኣይኮነ፣ ናይ ሃይማኖት ኣይኮነ። ሕጂ ኤርትራ ብባህርያታ ዘመናዊት እያ ክንብል ከለና ዘመናዊ ስርርዕ እዩ። ወዲ ሰብ ኣብዚ እዋን እዚ ናቱ ስርርዕ ኣለዎ። ወዲ ሰብ ኣብ ሙሉእ ፕላኔት ዘለዎ። ሕጂ ነዚ ደፍርስ ክልተ ኣሎ። ንኣብነት ሕጂ ኢሳያስ ስለምንታይ ንጻረሮ ገለ ኢልካ፣ እዚ ስእልካ፣ እዚ ትግራዋይ፣ እዚ ኣምሓራይ፣ እዚ ገለመለታት፣ እዚ ናይ ብፖለቲካዊ ባህርያቱ ኢና ንኢሳያስ ንጻረሮ። ወለዱ ጸብጻብ ኣብዚ ይውለድ ኣብዚ ገለመለ ኣይኮነን። ሕጂ እቲ ኤርትራዊ ዜጋ ኤርትራ ባዕላ ዲፋይን ክትገብሮ እያ። በቡኡ ድያ በዲኡ ድያ ብገለመለ። ካልእ ምስኡ ዝተኣሳሰር ምስ ዘምጽኻዮ ዘለኻ እዚ ናይ ወያነ ኤሊት ደልዕልዎ ኣለዉ። ምጽብጻብ ወለዶ። ሕጂ በዚ ዝኸይድ ሃገር የለን። ንድሕሪት ከይዶም ኤርትራ ክሰርዕዋ ደልዩ ኣለዉ ማለት እዩ። ንድሕሪት። ሕጂ እቶም ስዋሂሊ ከታ ክገብሩ እዮም ሓው ዘርኡ። ስዋሂሊ ብ ታንዛንያ ኣለዉ፣ ስዋሂሊ ኣብ መን እዮም ሽሞም? ዩጋንዳ ኣለዉ፣ ስዋሂሊ ኣብ ኬንያ ኣለዉ። ከመይ ገይሮም ክስርዑ እዮም? ንሕና ከ ንሕና ሃደንደዋ ኣብ ሱዳን ኣሎ፣ ሃደንደዋ ኣብ ኤርትራ ኣሎ፣ በንዓሚር ኣብ ሱዳን ኣሎ፣ በንዓሚር ሳሆታይ ኣብ ክሳዕ ወሎ ኣሎ። ሕጂ እዚ ስእልካ ዘሎ ናይ ወሰናስን ሓይልታት ዘልዕሎ እየን፣ ኣጋኣዝያን ዶ ገለመለ ንድሕሪት ከድና እንድሕር ክንሰርዖ ኮይንና ወዲ ሰብ ሮማውያን ንኢየሱስ ዝሰቀልዎ እኮ ሮማውያን እዮም ኣብ ሚድል ኢስት። ሕጂ መንግስቲ ሮማ ከዓ ጥልያን ከዓ ክትገዛና እያ። ቱርኪ ከዓ ኣብ ባጽዕ ኣለዎም ቢልዲንግ። ኣብ ኢትዮጵያ ዝተሃንጸ ትካል ከማን የለን ኣብ ኤርትራ። ብዘይካ ምፍራስ፣ ብዘይካ ምፍራስ። ሕጂ እዚ እንታይ መስለካ? ሓደ ጭንቀት፣ ፖለቲካዊ ጭንቀት ናይ ኤሊት ትግራይ ደልዓሎ ሽግር እዩ። እወ፣ እወ። ኣናዘር ቀይ ባህር የኛ ነው ድዮም ዝብሉ ነይሮም ኣምሓሩ። ሕጂ ሓደ መልክዕ ናቱ እዩ። ሕጂ ኤርትራ ሕጂ እውን ከምኡ እዩ። ተወሊዳ እያ፣ ቅድሚ ኢትዮጵያ ተወሊዳ ከም ዘመናዊ ስርዓ 1890 ድያ? እወ። ኤርትራ ተባሂላ። በዚኣ ኢና ክንከይድ። ነዚኣ ኢሉ ከዓ 60 ዓመት ደሚዩ እንሀልካ ህዝቢ ኤርትራ። እወ። ኣሕዋትና ገለመለ ምሽ ይብሉ። ተዳ ኮይኖም ኣብቲ ክሰጉና ከለዉ ዋላ ቀይሕ እንታይ ድበለ መለስ? ዋላ ዓይኑ ሕብሪ ገለመለ። ሕብሪ ሽዑ ክሰጉና ዓይኑ። ከለዉ ዳ ኣሕዋትና ይንሰጉጉ እንዳ ደ ይብሉ። እዚ ሕጂ ደሞ ዓይኑ እኳ ደይነትዕ ዘሎ ትሬሳና ብባድመ ዝወደቐ። እወ። ሕጂ እንታይ ኢሉ ስዩም መስለካ? ኤርትራን ሻዕብያን ጀብሃን ስኒ እንታይ ኢሎሞ? ሰሚረን ኢሎሞ። ተሓፍ ሰንቢዱ እዋ። ነቁም በብህላወነ እስከ ንኣምን ፈጣሪነ። ፈጣሪነ ኢሉ። ሕጂ እሞ ከም ሃገር ዋኒን ኣለዎ ህዝቢ ኤርትራ። ትኽ ኢሉ ሃገሩ ክሰርዕ ህግደፍ ኣልጊሱ ናብኡ እዩ ዝኸይድ ዘሎ። ሕጂ መንጎ እትን እትን ክሰምዕ ኣይኮን። ነዚ ዝኾነ እዛን የብልናን። እሞ ሕጂ እቲ ኤርትራዊ መንነት ፖለቲካዊ መንነት እዩ። መሪጾም እቶም ብኣህጉራዊ ደረጃ ቆይማ ኤርትራ። ሕጂ ኸዓ ህዝቢ ኤርትራ ኸዓ ሃገረይ ከም ሰበይ ኢሉ ኸዓ ብሓባር ተሰዊኡ። ሕጂ ሃገሩ ብዘመናዊ መልክዕ ክሰርዓ ይጎይ ኣሎ። ጭንቀት ፖለቲካ ትግራይ፣ ጭንቀት ፖለቲካ ኢትዮጵያ፣ ብኡ መሰረት ክንከይ ኤርትራ ነቶም ኤርትራውያን እያ ተሰሪሓ፣ ንኻልኦት ክጥቀሙላ ኣይኮኑን። ስለዚ እዚ ፖለቲካዊ መንነት ኢልና ከም ኣርእስቲ ልዒልናዮ ነርና። ኣብ ኣርእስቲ እዚ ብዙሕ ክንዛረበሉ ንኽእል ኢና፣ ቅድሚ ሕጂ ቀጥቂጥናዮ ኢና። ስለዚ ሓንቲ መልሲ እዚኣ ናተይ ሓፃር መልሲ እንዲኻልካኒ፣ እዋ፣ እዋ። ዘመናዊ ፖለቲካዊ ስርርዕ እዩ። ብኡ መሰረት ከዓ ህዝቢ ኤርትራ ክኸይድ እዩ። በዓል ዋኒን እዩ ህዝቢ ኤርትራ። ህግደፍ ኣልጊሱ። የቐንየለይ፣ ኪዳነ፣ ሰዓት፣ ተወዲኣትና እያ። ኣብ ዝመጽእ ክነስፍሖ ተስፋ ገብር። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ሕቶታትኩም፣ ርእይቶታትኩም፣ ነቐፌታታትኩም ብሓፈሽኡ ተሳታፍነትኩም ኣይፈለየና። ኣብ ቀጻሊ መደብ ክሳብ እንራኸብ ደሓን ቀንዩ። ዕለታዊ ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማእታት።